ዝተሓንከሰ ዝተሐዊ ኣብዚ ስለ ዘለኻ ተመስገን። እግዚኣብሔር ኣቦ ልቢ ንኹላትና ናባኻ ከተቕንዖ ኣብዚ ስለ ዘለኻ ተመስገን። እግዚኣብሔር ኣቦ ዝሓንከሰ ካብ መንገዲ ስለ ዘይወፅእ ምቕናዕ ስለ ዝኾነ የመስግነካ ኣለኹ። ጎይታየ ኣብ ኮንፊዥን ዝኣተወ ጎይታ ቀይናን ተቕንዕ ድንጉር ሰጥ ተብል ኢኻ እሞ የመስግነካ ኣለኹ። ተረዳኢት ኢድካ ኣብዝላ እሞ ተመስገን። ኣምላኸይ ኢኻ እሞ ኣይፈርሕን እየ እስኪ በሉ። ምሳይ ኣለኻ እሞ ኣይሽበርን እየ። ከተበርትዓኒ፣ ከተሳግረኒ፣ ክትድግፈኒ፣ ከተዘምረኒ፣ ፍሽኽ ከተብለኒ ምሳይ ኣለኻ እሞ የመስግነካ ኣለኹ። እስኪ ጉባኤ ጣቕዒትን ዕልልታን ንጎይታ። ሃሌሉያ። ስምካ ይባረኽ ጎይታ። ሃሌሉያ። ነቲ ጓሳና ዝኾነ ጎይታ፣ ሃሌሉያ፣ ክንባርኾ ኢና። ኣምላኽ መስገን። ሃሌሉያ። ነቲ ኣቦና ዝኾነ፣ እቲ ምሰል ውልድነት ዝሃበና ጎይታ፣ ውሉዱ ክንኮኖ ንዘለኣለም ዝሓረየና ኣምላኽ። ሃሌሉያ። የሱስ ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። እንደገና ተመስገን፣ እንደገና ተባረኽ። ሃሌሉያ። ነቲ ጓሳና ዝኾነ ጎይታ፣ ነቲ ዘይጣለመና እግዚኣብሔር፣ ሃሌሉያ፣ ስሙ ይኽበር። ሃሌሉያ። የሱስ፣ ሃሌሉያ። ቃልካ ሰማይን ምድርን ክሓልፍ፣ ኣብኡ ዘሎ ኩሉ ክረግፍ፣ ቃልካ ግን ንዘለኣለም እዩ። ንዘለኣለም እዩ። ኣይልወጥን እዩ። ኣይልወጥን እዩ። ንዘለኣለም እዩ። ንዘለኣለም እዩ። ኣይልወጥን እዩ። ቃልካ ጥበብ ኣለዎ፣ ንሰማይን ምድርን ፈጢርዎ። ቃልካ ሓይሊ ኣለዎ፣ ንብርሃን ካብ ጸልማት ፈላልይዎ። ቃልካ ሓይሊ ኣለዎ፣ ንሰማይን ምድርን ፈጢርዎ። ቃልካ ሓይሊ ኣለዎ፣ ንብርሃን ካብ ጸልማት ፈላልይዎ። ቃልካ ሓይሊ ኣለዎ፣ ንብርሃን ምድርን ፈጢርዎ። ቃልካ ሓይሊ ኣለዎ፣ ንብርሃን ካብ ጸልማት ፈላልይዎ። ቃልካ ቃልካ ሓቂ እዩ፣ ሓሶት ዘይብሉ። ቃልካ ጽሩይ እዩ፣ ሕዋስ ዘይብሉ። እሙን እዩ፣ ጌጋ ዘይብሉ። ቃልካ ሓቂ እዩ፣ ሓሶት ዘይብሉ። ቃልካ ጽሩይ እዩ፣ ሕዋስ ዘይብሉ። እሙን እዩ፣ ጌጋ ዘይብሉ። ቃልካ ሓቂ እዩ፣ ሓሶት ዘይብሉ። ቃልካ ጽሩይ እዩ፣ ሕዋስ ዘይብሉ። እሙን እዩ፣ ጌጋ ዘይብሉ። ቃልካ ቃልካ ጥበብ ኣለዎ፣ ንርሻና ማይ ኣታኒጽዎ። ቃልካ ጥበብ ኣለዎ፣ ንምድሪ ኣጽኒዑ ሰሪትዎ። ቃልካ ጥበብ ኣለዎ፣ ንርሻና ማይ ኣታኒጽዎ። ቃልካ ጥበብ ኣለዎ፣ ንምድሪ ኣጽኒዑ ሰሪትዎ። ቃልካ ጥበብ ኣለዎ፣ ንርሻና ማይ ኣታኒጽዎ። ቃልካ ጥበብ ኣለዎ፣ ንምድሪ ኣጽኒዑ ሰሪትዎ። ቃልካ ቃልካ ሓቂ እዩ፣ ሓሶት ዘይብሉ። ቃልካ ጽሩይ እዩ፣ ሕዋስ ዘይብሉ። ቃልካ እሙን እዩ፣ ጌጋ ዘይብሉ። ቃልካ ሓቂ እዩ፣ ሓሶት ዘይብሉ። ቃልካ ጽሩይ እዩ፣ ሕዋስ ዘይብሉ። ቃልካ እሙን እዩ፣ ጌጋ ዘይብሉ። ቃልካ ሓቂ እዩ፣ ሓሶት ዘይብሉ። ቃልካ ጽሩይ እዩ፣ ሕዋስ ዘይብሉ። ቃልካ እሙን እዩ፣ ጌጋ ዘይብሉ። ቃልካ ቃልካ ስልጣን ኣለዎ፣ ንጽሕዲ ሊባኖስ ሰቢርዎ። ቃልካ ስልጣን ኣለዎ፣ ንሃላት ሓዊ ሰንጢቕዎ። ቃልካ ስልጣን ኣለዎ፣ ንጽሕዲ ሊባኖስ ሰቢርዎ። ቃልካ ስልጣን ኣለዎ፣ ንሃላት ሓዊ ሰንጢቕዎ። ቃልካ ስልጣን ኣለዎ፣ ንጽሕዲ ሊባኖስ ሰቢርዎ። ቃልካ ስልጣን ኣለዎ፣ ንሃላት ሓዊ ሰንጢቕዎ። ቃልካ ሰማይን ምድርን ክሓልፍ፣ ኣብኡ ዘሎ ኩሉ ክረግፍ፣ ቃልካ ግን ንዘለኣለም እዩ። ንዘለኣለም እዩ። ኣይልወጥን እዩ። ኣይልወጥን እዩ። ንዘለኣለም እዩ። ንዘለኣለም። እየ ዘምልኽ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ። ዝገብር ኣምላኽ እየ ዘምልኽ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ። ዝገብር ኣምላኽ እየ ዘምልኽ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ዝኣተዎ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ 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 እሙን እዩ ዘለኣለም። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ። ዝገብር ኣምላኽ እየ ዘምልኽ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ። ዝገብር ኣምላኽ እየ ዘምልኽ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። እግዚኣብሔር ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ዝኣተዎ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። ሃሌሉያ። ኣምላኽና እሙን እዩ። ሃሌሉያ። ዕልልታ፣ ጭብጨባ። ሃሌሉያ፣ ሃሌሉያ። ደጊምና ክነምልኾ ኢና፣ እሙን ኢኻ እንዳበልና። ሃሌሉያ። ኣምላኽና እሙን ስለ ዝኾነ እምነቱ ድማ ንገልጸሉ ኢና። ሃሌሉያ፣ ሃሌሉያ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ትኽእል፣ ኣብቲ ኩሉ ትፈልጥ፣ ኣብቲ ኩሉ ትኽእል፣ ኣብቲ ኩሉ ትፈልጥ። ካብ መን ዳየ ዝፈርሕ፣ ካብ መን ዳየ፣ ካብ መን ዳየ ዝሽበር፣ ካብ መን ዳየ፣ ካብ መን ዳየ ዝፈርሕ፣ ካብ መን ዳየ፣ ካብ መን ዳየ ዝሽበር፣ ካብ መን ዳየ። ሃሌሉያ፣ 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 ሃሌሉያ። ሻራ ኣባስ ሶራ ባሳ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ትኽእል፣ ኣብቲ ኩሉ ትፈልጥ፣ ኣብቲ ኩሉ ትኽእል፣ ኣብቲ ኩሉ ትፈልጥ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ትኽእል፣ ኣብቲ ኩሉ ትፈልጥ፣ ኣብቲ ኩሉ ትኽእል፣ ኣብቲ ኩሉ ትፈልጥ። ካብ መን ዳየ ዝፈርሕ፣ ካብ መን ዳየ፣ ካብ መን ዳየ ዝሽበር፣ ካብ መን ዳየ፣ ካብ መን ዳየ ዝፈርሕ፣ ካብ መን ዳየ፣ ካብ መን ዳየ ዝሽበር፣ ካብ መን ዳየ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ትኽእል፣ ኣብቲ ኩሉ ትፈልጥ፣ ኣብቲ ኩሉ ትኽእል፣ ኣብቲ ኩሉ ትፈልጥ። ካብ መን ዳየ ዝፈርሕ፣ ካብ መን ዳየ፣ ካብ መን ዳየ ዝሽበር፣ ካብ መን ዳየ፣ ካብ መን ዳየ ዝፈርሕ፣ ካብ መን ዳየ፣ ካብ መን ዳየ ዝሽበር፣ ካብ መን ዳየ። እቲ ሓያል ኣሎ ምሳይ፣ እቲ ጅግና ኣሎ ምሳይ፣ እቲ ሓያል ኣሎ ምሳይ፣ እቲ ጅግና ኣሎ ምሳይ። ካብ መን ዳየ ዝፈርሕ፣ ካብ መን ዳየ፣ ካብ መን ዳየ ዝሽበር፣ ካብ መን ዳየ፣ ካብ መን ዳየ ዝፈርሕ፣ ካብ መን ዳየ፣ ካብ መን ዳየ ዝሽበር፣ ካብ መን ዳየ። ኣሎ ተዝኣመንክዎ፣ ኣሎ፣ ኣሎ ተዝኣመንክዎ፣ ኣሎ ኣይክድንጉን እዩ፣ ኣይክድንጉን፣ ኣይክድንጉን እዩ፣ ኣይክድንጉን፣ ኣይክድንጉን እዩ፣ ኣይክድንጉን፣ ኣይክድንጉን እዩ፣ ኣይክድንጉን። ካብ መን ዳየ ዝፈርሕ፣ ካብ መን ዳየ፣ ካብ መን ዳየ ዝሽበር፣ ካብ መን ዳየ፣ ካብ መን ዳየ ዝፈርሕ፣ ካብ መን ዳየ፣ ካብ መን ዳየ ዝሽበር፣ ካብ መን ዳየ። እቲ ዝኣመንክዎ፣ ኣሎ፣ ኣሎ እቲ ዝኣመንክዎ፣ ኣሎ። ኣይክድንጉን እዩ፣ ኣይክድንጉን፣ ኣይክድንጉን እዩ፣ ኣይክድንጉን። ካብ መን ደኣ እየ ዝፈርህ? ካብ መን ደኣ እየ፣ ካብ መን ደኣ እየ ዝሽበር? ካብ መን ደኣ እየ፣ ካብ መን ደኣ እየ ዝፈርህ? ካብ መን ደኣ እየ፣ ካብ መን ደኣ እየ ዝፈርህ? ካብ መን ደኣ እየ? ሩባ ሩባ ሞት እኳ እንተኸድኩ ክፉእ ኣይፈርህን። መን ድዩ ዘሎ ምሳይ? ምኽሪ ኣምላኽ ኣባይ መን እዩ ዝኽልክሎ? ኣምላኸይ ዝበሎ ባዕሉ ዛዚምዎ። ፀሓይ ዓሪቡ ዝመሰየ መሲሉ መዓስ እዩ ዝመጽእ ኢለ ተጸበኽዎ። ሰብ ኣይኮነን ተስፋይ ዝገበርክዎ፣ ጊዜኡ ኣምላኸይ ተበኺሉለዩ። ኣሎ እቲ ዝኣመንክዎ፣ ኣሎ፣ ኣሎ እቲ ዝኣመንክዎ፣ ኣሎ። ኣይክድንጉን፣ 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 ኣይክድንጉን እዩ፣ ኣይክድንጉን፣ ኣይክድንጉን እዩ፣ ኣይክድንጉን እዩ። ካብ መን ደኣ እየ ዝፈርህ? ካብ መን ደኣ እየ፣ ካብ መን ደኣ እየ ዝሽበር? ካብ መን ደኣ እየ፣ ካብ መን ደኣ እየ ዝፈርህ? ካብ መን ደኣ እየ፣ ካብ መን ደኣ እየ ዝሽበር? ካብ መን ደኣ እየ? እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። እሱ እዩ ዝኸውን። ኣምላኸይ ዝበሎ እሱ እዩ ዝኸውን። ኣምላኸይ ዝበሎ እሱ እዩ ዝኸውን። ንሓሶት ሰይጣን ከይሰምዖ እዝነይ ሓቲመ፣ ዝበሎ ከም ዝገብሮ ኣምላኸይ ይኣምኖ እየ። ንሓሶት ሰይጣን ከይሰምዖ እዝነይ ሓቲመ፣ ዝበሎ ከም ዝገብሮ ኣምላኸይ ይኣምኖ እየ። ኣምላኸይ ከይሕሱ ከም ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ኣይኮነን፣ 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 ኣይኮነን። ኣምላኸይ ከምቲ ዝበሎ እምበር ብዕድለ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። እግዚኣብሔር ዝበሎ እሱ እዩ ዝኸውን። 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 ኣምላኸይ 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 ዝበሎ እሱ እዩ ዝኸውን። ሰብ ከተጨኒቑ ኣብ ልዕሊ ቁመቱ እንታይ ዝውስኹ እንታይ ከ ኣሎ እዩ? ሰብ ከተጨኒቑ ኣብ ልዕሊ ቁመቱ እንታይ ዝውስኹ እንታይ ከ ኣሎ እዩ? ጽናዕ፣ ልብኻ ይሸበር፣ ንሱ እዩ ዝፍጸም ሓሳብ እግዚኣብሔር። እግዚኣብሔር፣ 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 እግዚኣብሔር ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። እግዚኣብሔር ዝበሎ እሱ እዩ ዝኸውን። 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 ኣምላኸይ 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 ዝበሎ እሱ እዩ ዝኸውን። ካብ ምድላይ ኣይኮነን ወይ ካብ ብዝሒ ምጉያይ፣ ኣሜን ምባል እዩ ፍቓዱ ምጽባይ። ካብ ምድላይ ኣይኮነን ወይ ካብ ብዝሒ ምጉያይ፣ ኣሜን ምባል እዩ ፍቓዱ ምጽባይ። ምስማዕ ዝመስሎ የለን፣ ምኽሩ ብዘይ ፍልጠት ዘጸልምቶ የለን። የለን፣ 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 ከቶ የለን። የለን፣ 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 ከቶ የለን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። እግዚኣብሔር ዝበሎ እሱ እዩ ዝኸውን። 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 ዝበሎ ንሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። ኣምላኸይ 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 ዝበሎ እሱ እዩ ዝኸውን። ሃሌሉያ፣ ሃሌሉያ። ኣብ ህይወትና ኣምላኽ ዝበሎ እሞ ዝፍጸም። ሃሌሉያ፣ ክብሪ ንኣምላኽ። ተባረኽ፣ ኣሜን። ስለ ሃገርና፣ ስለ ህዝብና እንዳሓሰብና፣ እግዚኣብሔር ኣብ መሬትና ኣምላኽ ዝበሎ እዩ ዝኾን። ጎይታ ይባረኽ፣ ኣሜን። እግዚኣብሔር ድኾኖ እዩ ዝበሎ እዩ ዝኾን። ጎይታ ይባረኽ፣ ኣሜን። ጸላኢ ዘውርዮን ጸላኢን ዝበሎ ዘይኮነስ፣ ኣምላኽና እቲ ህያው ዝኾነ ዓብዪ ኣምላኽ ዝገበሮ እዩ ዝበሎ እዩ ዝኾን። ጎይታ ይባረኽ። በዚ መንፈስ ጸሎት ኮይና ሲ ሎማዓንቲ እግዚኣብሔር ከነመስግኖ ኢና ስለ ሃገርና። Thank you, Lord Jesus. ስለ ዝሓለፈ ሰሙን ዝተቐበልናዮ መንፈስ ወይ ከዓ ቃል፣ ትንቢት ቃል ስለ ሃገርና እግዚኣብሔር ብኡ ክንጽሊ ኢና። ምኽንያቱ እግዚኣብሔር ሓሊፉ ኣሎ፣ ቃሉ ኣዊጁ ኣሎ ኣብታ ምድሪ እዚኣ፣ ኣብቲ ጠፈርቲ ኩሉ። ነዚ ቃል እዚ እግዚኣብሔር ኣምላኽ እስከ ክንእመኖ ኢና። ጎይታ ይባረኽ፣ ኣሜን። እቲ መንፈስ ወፂኡ ኣሎ፣ እቲ ትንቢት ወፂኡ ኣሎ፣ እግዚኣብሔር ተዛሪቡ እዩ። ጎይታ ይባረኽ፣ ኣሜን። ስለዚ ንሃገርና ኣምላኽ ክንእመኖ ኢና። እቲ ቃል ከንብብ እሞ ብኡ ክንቅጽል ኢና። ኣብ ምዕራፍ 6 ካብ ዝምሃሮ ዝቐነ ናይ ናኦሚ፣ ከም ዝብል፣ ሽዑ ንሳ ኣብ ምድሪ ሞኣብ ንእግዚኣብሔር ንህዝቡ ከም ዝበጽሖ እንጌራ እውን ከም ዝሃቦም ሰምዐት። እሞ ንሳን ምስ ክልቲአን ደቂ ኣንስቲ ደቃ ተንሲኣ ካብ ምድሪ ሞኣብ ተመልሰት ትብል። ጎይታ ይባረኽ፣ ኣሜን። እግዚኣብሔር ንህዝቡ ከም ዝበጽሖ ሰሚዓ እዩ ድብል። ጎይታ ይባረኽ። እግዚኣብሔር ንህዝቢ ኤርትራ ሎማዓንቲ ከም ዝበጽሖ ኣብ ኣትሞስፈር ኣብ ኤርትራ ዘሎ ጠፈራት ኩሉ ኣብ ምድሪ ብምሉኣ እግዚኣብሔር ኣምላኽ ወይ ነዚ ነገር እዚ እግዚኣብሔር ኣምላኽ ንእውጅ ኣለና። እግዚኣብሔር ንህዝብኻ በጺሕካ ኢኻ እግዚኣብሔር ኣምላኽ። ዘመኑ ቀሪቡ በጺሑ ተጸለየ ጸሎት እግዚኣብሔር ኣምላኽ፣ ዝጸናዕለሉ ጽንዓት እግዚኣብሔር ኣምላኽ፣ ኣባኻ ተኣሚንና ተጸበናሉ ዘመን እግዚኣብሔር ኣምላኽ፣ ዘመኑ እግዚኣብሔር ኣምላኽ ሕጂ እዩ። ከምቲ ቃልካን መንፈስካን ብባርያኻ ብትንቢት ተለቃቀ እግዚኣብሔር ኣምላኽ፣ ሓድሽ ነገር ኣይንጽልይን እግዚኣብሔር ኣምላኽ። ብጎይታ በኢየሱስ ንህዝብኻ ስለ ዝበጻሕካዮ፣ ንሃገርና ስለ ዝበጻሕካዮ፣ ንህዝብና ስለ ዝበጻሕካዮ እግዚኣብሔር ኣቦይ ነመስግነካ ኣለና ጎይታ ሆይ። ንባርኸካ ኣለና እግዚኣብሔር ኣምላኽ። እግዚኣብሔር ንህዝቡ ይበጽሕ እግዚኣብሔር ኣምላኽ እሞ ንህዝብኻ ስለ ዝበጻሕካ፣ ንህዝቢ ኤርትራ እግዚኣብሔር ኣምላኽ፣ ኣብ ናይ መከራው ግዜ እግዚኣብሔር ኣምላኽ፣ ኣብ ናይ ድሮውት ግዜ እግዚኣብሔር ኣምላኽ ስለ ዝበጻሕካ ነመስግነካ ኣለና። እዚ ቃል ትንቢት ቃል እግዚኣብሔር ኣምላኽ ኣብ ሃገርና ስለ ዝፍጸም ዘሎ ነመስግነካ ኣለና። ብጎይታ በኢየሱስ እግዚኣብሔር ኣምላኽ ኩሎም እግዚኣብሔር ኣምላኽ ነታ ሃገር ደፍቅሩ እግዚኣብሔር ኣምላኽ ኣብታ ሃገር ተጸውዑ ኩሉ እግዚኣብሔር ኣብ ኩርናዕ ዓለም ዘለዉ ኸዓ እግዚኣብሔር ኣምላኽ፣ እግዚኣብሔር ኣምላኽ ንሃገርና በጺሕዋ ኢሎም እግዚኣብሔር ኣምላኽ እዝኖም ከፊቶም ዝምለሱ ክምለሱ፣ ንወንጌል ዝሰብኩ ክሰብኩ እግዚኣብሔር ኣምላኽ፣ ዝስራሕ ክስራሕ እግዚኣብሔር ኣምላኽ፣ ኣብታ ሃገር ተራእዩ ዘይፈልጥ ነገራት እግዚኣብሔር ክኣወድ ክኸውን እጽሊ ኣለኹ። እግዚኣብሔር ኣሚንናካ እና ትእመን ኣምላኽ ኢኻ እሞ እግዚኣብሔር ኣብ ኩሉ ኩርናዕ ዘለዉ ኤርትራውያን ኩሎም እግዚኣብሔር ሃገርና በጺሕዋ እንዳበሉ ክሕጎሱ እግዚኣብሔር ኣምላኽ ብጎይታ በየሱስ እግዚኣብሔር ኣምላኽ በኢየሱስ ንምለስ ክምለስ እግዚኣብሔር ኣምላኽ፣ ዝጸንዕ ክጸንዕ እግዚኣብሔር ኣምላኽ፣ ዝስራሕ ክስራሕ ንጽሊ እግዚኣብሔር ኣምላኽ፣ ወንጌል ክሰርሕ እግዚኣብሔር ኣምላኽ። ናይ ዓጺድ ዘመን ስለ ዝኾነ ኣብ ሃገርና ነመስግነካ ኣለና። ናይ ዓጺድ ዘመን እግዚኣብሔር ኣምላኽ ስለ ዝኾነ ንባርኸካ ኣለና። እግዚኣብሔር ከም ቃልካ ኣምላኽ ዝበሎ ከምኡ እዩ ዝኸውን እግዚኣብሔር ኣምላኽ። ቃልካ ተዛሪብካ ኢኻ እግዚኣብሔር ኣምላኽ እሞ we believe፣ ንሕና ኸዓ ኣመንቲ ኢና እግዚኣብሔር፣ መንፈስካ ኣለና። ቃልካ ተቐቢልና ነዚ ናይ ትንቢት ቃል ሕጂ እውን ኣብ ሃገርና ነጽንዖ፣ ኣብ እዝና ነጽንዖ እግዚኣብሔር ኣምላኽ። ናይ ሃርቨስት ዘመን እግዚኣብሔር፣ ናይ ድሮት ናይ ጸገም ናይ መከራ ዘመን ሓሊፉ እግዚኣብሔር ኣምላኽ ብጎይታ በኢየሱስ ክርስቶስ ስም እግዚኣብሔር ኣምላኽ ናይ ዓጺድ ዘመን፣ ናይ ወንጌል ዘመን፣ ናይ ሰላም ዘመን፣ ናይ በረኸት ዘመን እግዚኣብሔር ኣምላኽ፣ ናይ ፈውሲ ዘመን፣ ናይ ምትሕቑቓፍ ዘመን እግዚኣብሔር፣ ናይ ምጥማት ዘመን እግዚኣብሔር ኣምላኽ ዘመን ስለ ዝመጸ እግዚኣብሔር ኣመስግነካ ኣለኹ። We believe እግዚኣብሔር፣ ንኣምን ኢና ኣምላኽ። እመኑ ጥራሕ ድብል ቃልካ we believe። You are able to do it. ክትገብሮ ትኽእል ዓብዪ ኣምላኽ ኢኻ። ኣብ ሃገርና እግዚኣብሔር ሰላም ስለ ዝገበርካ፣ ጽቡቕ ድምፂ ስለ ዘስማዕካ፣ ንጸላኢና እግዚኣብሔር ኣምላኽ ስለ ዝኣወጅካሉ ነመስግነካ ኣለና። ኣባቶይ ክብሪ፣ ዕቤት፣ ስግደት ኩሉ እግዚኣብሔር ኣምላኽ ነመስግነካ ኣለና እግዚኣብሔር ኣቦይ። ስለዛ ንብረላ ከተማ፣ ስለዛ ንብረላ ሃገር ነመስግነካ ስለ ካናዳ። እግዚኣብሔር ኣምላኽ ህዝባን ሃገራን ክትባረኽ። ኣብዛ ምድሪ እውን እግዚኣብሔር ኣምላኽ፣ ኣምላኽ ከም ዝበጻሕካ ክፍለጥ ኣብዛ ምድሪ በኢየሱስ ክርስቶስ ንጽሊ እግዚኣብሔር ኣምላኽ። ኣብ ካናዳ እግዚኣብሔር በጺሕዎም ክብል እግዚኣብሔር ኣምላኽ ናይ ዓጺድ ዘመን ክኸውን ንጽሊ። ብምሉእ ኢስት፣ ዌስት፣ ኖርዝ ብኩሉ መልክዕ ናይ ካናዳ እግዚኣብሔር ኣምላኽ ሪቫይቫል ክኸውን፣ ናይ ዓጺድ ዘመን ክኸውን ብጎይታ በኢየሱስ ክርስቶስ ንጽሊ እግዚኣብሔር ኣምላኽ። ኣብዚ ከተማ እግዚኣብሔር ኣምላኽ ንጵኒኤል በጺሕካ ኣለኻ፣ ንካልጋሪ በጺሕካ ኣለኻ። እግዚኣብሔር በጺሕዎም እሞ እግዚኣብሔር ኣምላኽ ዓጺድ ዘመን በጺሑ እግዚኣብሔር ኣምላኽ እሞ ሰባት ክመጹ እግዚኣብሔር ኣምላኽ፣ ሰባት ክምለሱ፣ ሰባት ክፍወሱ፣ ሰባት ክድሕኑ እግዚኣብሔር ኣምላኽ ነዚ ኣትሞስፈር እዚ ከፊትካ ኣለኻ እሞ we rejoice፣ ደስ ዝብለና እግዚኣብሔር ኣምላኽ። ኣብ ማዕጺድ እግዚኣብሔር ምሳ ዓጸድቲ ስለ ዝኾነ ደስ ዝብለና። We rejoice ምስቲ ዝዓጽድ እግዚኣብሔር ኣምላኽ ዓጸድቲ ስለ ዝገበርካና እግዚኣብሔር ደዘራእናዮ ንዓጽድ ሰባት ስለ ዝኾና እግዚኣብሔር ኣምላኽ ነመስግነካ ኣለና። ማዕጺድ ኾና በዚ ዓይነት ሞመንተም ክቅጽል ዓይንና ክትከፍት እግዚኣብሔር ዓይንኹም ክፈቱ ቁልሕ በሉ ዝበሎም ቃል ኣምላኽ እግዚኣብሔር ኣምላኽ እቲ መከራ ጻዕዳ ኮይኑ ኣሎ ዓይንኹም ክፈቱ ብል እግዚኣብሔር ነፍሲ ወከፍና ዓይንና ክትከፍት ነዚ መከራ እዚ እግዚኣብሔር ነዚ ጻዕዳ ዝኾነ ሃርቨስት እግዚኣብሔር ሃርቨስት ንገብረሉ ዘመን ክኾነና ንድሕሪት ከይንጥምን ንድሕሪት ከይንምለስ በኢየሱስ ክርስቶስ ስም ክትረድኣና ኣባቶ ይጽሊ ኣለኹ። ኣምላኽ ስኻ እሙን ኢኻ እሞ ተመስገን። ክብሪ፣ ዕቤት፣ ስግደት ኩሉ ተጠቕሊሉ ንዓኻ ይኹን ብጎይታ በኢየሱስ ክርስቶስ ስም። ኣሜን። Praise the Lord. Praise the Lord. እግዚኣብሔር ኣምላኽ ሰናይ እዩ። ኣሜን። እግዚኣብሔር ሰናይ። ኣሜን። እግዚኣብሔር ከኣ ሰናይ ይገብር ኣሎ። ጎይታ ይባረኽ። ኣሜን። We believe እግዚኣብሔር ቃል ለኢኹሎ፣ ናይ ትንቢት ቃል ወፂሎ። ሕጂ ናይ ዓፂድ ዘመን እዩ። ጎይታ ይባረኽ። ኣሜን። ኣብዚ ከተማ ናይ ዓፂድ ዘመን እዩ። ኣብ ሃገርና ናይ ዓፂድ ዘመን፣ ኣብዛ ምድሪ እዚኣ ናይ ዓፂድ ዘመን እዩ። ኣሜን። This is the season. ጎይታ ይባረኽ። ኣሜን። ዘለናዮ ሲዝን ናይ ዓፂድ ዘመን እዩ። ብዘይገድስ whether we feel it or not ናይ ዓፂድ ዘመን እዩ። ኣሜን። ኣብ ከባቢኹም ዘሎ ሰብ እስከ ናይ ዓፂድ ግዜ እዩ እስከ በልዎ። ሪማይንድ ናይ ዓፂድ ግዜ እዩ ሕጂ። ጎይታ ይባረኽ። ኣሜን። ብኩሉ ኣምላኽ ዝሃበና ጸጋ መጠን እንዳተዘርጋሕና ንዓፅደሉ ግዜ እዩ። ጎይታ ይባረኽ። ኣሜን። It's not time to back up. It's not time to sleep ሕጂ። It's time to move. ጎይታ ይባረኽ። ኣሜን። ኣሜን። This is what ኣብ ልበይ መሊእ ዘሎ። ጎይታ ይባረኽ። ናይ ዓፂድ ግዜ እዩ ሕጂ። ኣሜን። ቅዱሳን ዝትስእሉ። ኣሜን። ምስ ኣምላኽ መዓየይቲ ኢና ብሓንሳብ ንሰርሓሉ ዘመን መፂኡ ኣሎ። ኣብ ምዕራፍ 4:25 ዮሃንስ 4 እንታይ ብሎ መስለ? እስኹም ሲ ገና ቀውዒ ሲ ክመፅእ 4 ወርሒ ተሪፍዎ ኣሎ ትብሉ ኣለኹም። That's procrastination። ግን ፃዕዳ እንታይ በሎ ማዕፂድ ሲ ግዜኡ ኣኺሉ እዩ። ጎይታ ፃዕዲ ኣሎ። ጎይታ ይባረኽ። ኣሜን። ኩሉ ሳዕ scripture is true። ፃዕዳ እዩ ዘሎ። ጎይታ ይባረኽ። ኣሜን። ንሕና ከይረኣናዮ ክንኮን ንኽእል። ኣሜን። ስለዚ ዓይኖም ክኸፍቱ ኣምላኽ ከፊቱሎም ዓይንና ክፈተና። ጎይታ ይባረኽ። ኣሜን። ኣሜን። ዘመን እዚ ንድቅሰሉ ዘመን ኣይኮነን። ብኣምላኽ በባህና ጸጋ በርቲዕና ንነፍሳት ናይ እግዚኣብሔር መንግስቲ ንጎየሉ ግዜ። ጎይታ ይባረኽ። ኣሜን። ከምኡ ይኹነልና። ኣሜን። ኣነ ንኣምላኽ ከምኡ እየ ደሎ፣ ከምኡ ዘመን ይኹነለይ ይብለ ዘሎ። Praise the Lord። ኣሜን። ከምኡ ዓይነት ዘመን ይኹነልና። Praise the Lord። እግዚኣብሔር ኣምላኽ ዝተመስገነ እዩ። ከመይ ሓዲርኩም? ጎይታ ይባረኽ። ኣሜን። እንኳዕ ደሓን መጻኹም ኣብ ቤት ኣምላኽ። ጎይታ ይባረኽ። ኣሜን። ኣምላኽ ጸጋ ኣብዚሕልና፣ ምሕረት ኣብዚሕልና፣ ተኣኪብና እግዚኣብሔር ከነምልኽ ነዚ ዓብዪ ኣምላኽ፣ ንሕና ሓንቲ ከይገበርና ዝሰርሕ ኣምላኽ ከነምልኽ። The God we serve is a living God። ህያው ኣምላኽ እዩ። ጎይታ ይባረኽ። ኣሜን። ንሕና ሓንቲ ከይገበርና ኣምላኽ ዝሰርሕ ኣምላኽ ኢና ንምልኽ። He is the real God፣ ሪል ኣምላኽ እዩ። ስለዚ እግዚኣብሔር ከነምልኾ ክንውድሶ ከለና እግዚኣብሔር ከ ናህና ስራሕ ይሰርሕ። ጎይታ ይባረኽ። ኣሜን። ስለዚ እግዚኣብሔር ቤትኩም ይሰርሕ፣ ናብራኹም ይሰርሕ፣ ነገራትኩም ይቕይር። ኣይቅየርን እዩ ኣይልወጥን ዝበልክዎ ኩነታትኩም እግዚኣብሔር ዝቕይር ዓብዪ ኣምላኽ እዩ። As we serve him, as we worship him፣ እግዚኣብሔር ከ ነገራትኩም ይሰርሕ። ጎይታ ይባረኽ። ኣሜን። ኣሜን። ተምልኾኒ እሞ ኣነ እኽልኻን ማይካ እንታይ ገብሮ? እባርኾ ኢሉ ቃል ኣምላኽ። እግዚኣብሔር ካባና ሓደ ፕራዮሪቲ ናይ ህይወትና እንታይ እዩ? ሓንቲ ነገር ኩሉ ግዜ worship is what God wants. We don't worship anything else. እግዚኣብሔር ጥራሕ ነምልኽ። ጎይታ ይባረኽ። ኣሜን። ስለዚ ኣምላኽ ከተኽብሩ ብምምጻእኩም እግዚኣብሔር ኣብዚሑ ይባርኽኩም። ስለ ንመጀመርያ ሎማዓንቲ ኣብዚ ማሕበር ንመጀመርያ ሎሚ ዝመጽእ ዘለኹ ዝብል ሰብ ተሎ ሓድሽ ሰብ ተሎ ማንጎላ ዌልካም ክንብለኩም። We want to make feel comfortable ኣብ ቤት ኣምላኽ፣ ኣብ ቤት ኣምላኽ ምስ ኣሕዋትን ምስ ቤተሰብኩም ዘለኹም። ስለዚ ዌልካም ክንብለኩም። ንመጀመርያ ዝመጽእ ሰብ ተሎ መንጎኹም ኣብ መንጎና ኢድኩም ኣልዕሉ እሞ then ዌልካም ክንብለኩም። ንመጀመርያ ዝመጽእ ሰብ ኣውሪ ሓብተይ። መን ክብል? ሃዋርያት ካብ ኣሜሪካ። ሃዋርያት ሓብትና ካብ ኣሜሪካ። ዌልካም ሃዋርያት። እንኳዕ ደሓን መጻኺ። እግዚኣብሔር ኣምላኽ ኣዚሑ ይባረኽኪ። እንኳዕ ደሓን መጻኺ። Praise the Lord። ካልእ ሰብ? ኣላ ሓብተይ። ማና ተስፋይ ካብ ኣትላንታ። ጎይታ ይባረኽ። ጎይታ ይባረኽክ ማና። እግዚኣብሔር ኣምላኽ ኣዝዩ ይባረኽክን። ስለ ምባርና ዘጻሕክሎ መዓልቲ ዝመጻኽና ኣምላኽ ይባረኽክን። ጎይታ ይመስገን። Praise the Lord። እግዚኣብሔር ይመስገን። ካልእ ሰብ? ካልእ ሰብ ዘይሪኦ ሰብ ኣሎ ማእከልና? ጎይታ ይባረኽ ኣሎ። ደቂ ገዛ ኢና። እግዚኣብሔር ኣምላኽ ዝተባረኸ ይኹን። Praise the Lord። ስለዚ መደባትና ከምቲ ኩሉ ግዜ እቲ መደባት ቀጻሊ እዩ ዘሎ። ሰንበት ከምዚ ሰዓት እዚ ኩሉ ግዜ ቀዳማይ እብሪ ሰዓት 9፣ ካልኣይ 11 ፈረቓን፣ ሳልሳይ ሰዓት 5 ሞስ ፎካስ ኣብ መንእሰያት ዝገበረ ፕሮግራም ቀጻሊ እዩ ዘሎ። ከምኡውን ረቡዕ ኩሉ ግዜ ንወንጌል ሓቢሮም ዝወፁ ኣሕዋት ኣለዉ። ኣብቲ ናይ ጸሎትን ተኻፊልና ከም ብሓድሽ ከም በዚ ዘሎ መንፈስ ክንቅጽል እግዚኣብሔር ክረድኣና ኩልና ብተኻእለ መጠን ወላ ዊንተር ምጻእ እምበር እቲ ሕጂ ናይ ሃርቨስት ስለ ዝኾነ ንሕበኣሉ ግዜ ኣይኮነ። ኣሜን። ዊንተር መጽእ ኣሎ፣ ናይ ሃርቨስት ዘመን ኣይመስልን፣ ግን ንዓና ግን ናይ ሃርቨስት ዘመን እዩ። ጎይታ ይባረኽ። ስለዚ በዚ ነገር እዚ ክንቅጽል ቤተክርስትያን ትተሓሳስብ። ከምኡውን ሶኒን ሰሉስ ሓሙስን ከዓ ኣብ ዙም ዝካየድ ካብ ሰዓት 8 ስጋብ ሰዓት 10 ናይ ቃልን ናይ ጸሎትን ግዜ ኣሎ። ኣብ ዙም ቀጻሊ ኣብ ገዛና ኮይና ክንሓብር እቲ ፕሮግራም ቀጻሊ ቤተክርስትያን ትተሓሳስብ። ካልእ ኣብ ዓርቢ ናይ መንእሰያት ፕሮግራም ኣሎ። ደቅኹም ካብ 13 ንላዕሊ ዝኾኑ መንእሰያት ኩሎም ኣብዚ ማሕበር እዚ ናይ መንእሰያት ፕሮግራም ብእንግሊዝኛ ዝካየድ ኩሎም ከተታብዕዎም ክሰድዎም ቤተክርስትያን ትተሓሳስበኩም። ጎይታ ይባረኽ። ስለዚ ብተረፈ ሓድሽ ነገር ተሃለወና ዝመጽእ ዘሎ ቀዳም፣ እዚ ዝመጽእ ዘሎ ቀዳም እዚ ማለት እዩ፣ ፍሉይ ዝኾነ መደባት ኣሎ። እዚ ከዓኒ ጽባሕ ቀዳም መመረቕታ መጽሓፍ ኣሎ። ጎይታ ይባረኽ። ኣሜን። ሓደ ሓውና ኣብ ማእከልና ሓውና ኣኽሊሉ ተኻሊ ኣብ ማእከልና ኣሎ። መጽሓፍ፣ ሓደ ሓድሽ መጽሓፍ ጽሒፉ ኣሎ። ወርሓት ወጋሕታ፣ መርዓ ወጋሕታ ዝብል መጽሓፍ። ነዚ መጽሓፍ እዚ ዝምረቐሉ ሰሙን ስለ ዝኾነ ዝመጽእ ዘሎ ቀዳም ሰዓት 5 ኣብዚ ቦታ እዚ ኩልኹም ክትርከቡ ቤተክርስትያን ትዕድመኩም። ስለዚ ሓውዝና ክነተባብዖም ነዚ መጽሓፍ እዚ ምን ዝሕተም ወደ ንማሕበር ዝብርከተሎ ግዜ እዩ። ስለዚ ኩልኹም ኣብዚ ቦታ እዚ ሰዓት 5 ቀዳም ዝመጽእ ዘሎ ቀዳም ኣብቲ ናይ ጸሎት ግዜ መጺኹም ኣብዚ ናይ መጽሓፍ ምምራቕ ስርዓት ክትካፈሉ ቤተክርስትያን ንኹልና ትሕብር። ጎይታ ይባረኽ። ኣሜን። ቀዳም ሰዓት 5 እዛ ትመጽእ ዘላ ሰሙን ማለት እዩ። ጎይታ ይባረኽ። ኣሜን። ካልእ ኩሉ ኣብ በቦትኡ ዘሎ ጎይታ ይባረኽ። ስለዚ ሕጂን ዕሽርን መባእና ንሕዘ ንበሉ ግዜ እዩ። እግዚኣብሔር ኣምላኽ ብድሕሪ ኣብ ቃል ኣምላኽ ከይድና ምስ ኣሸራት ኮይና ብዛዕባ መባእን ኣትላትን ክንጽል ኢና። ጎይታ ይባረኽ። ንጸሊ። እግዚኣብሔር ኣቦ፣ ነመስግነካ ኣለና ስለ ህላውነትካን ስለ መንፈስካን ተመስገን። ስለቲ ዝዋጻእ መባእን ዕሽርን ነመስግነካ። ክብሪ ኩሉ ንዓኻ ይኹን ብሽም ኢየሱስ፣ ኣሜን። ኣምላኽ ይመስገን። ሕጂ ቃል እግዚኣብሔር ንሰምዓሉ ግዜ እዩ። ኩላትና ጎይታ ቃሉ ክህበና ክንጽሊ ኢና። እግዚኣብሔር ይባረኽ። ቃልካ ናብ ህይወተይ ይምጻእ በልዎ ንጎይታ። ንስኻ ክትብለኒ ደሊ በዚ መዓልቲ እዚ ክሰምዕ ኣብ ድኳ እግርኻ እኔኹ እሞ ተዛረብ ጎይታ፣ ኣነ ኸኣ ክሰምዓካ እየ በልዎ። ሃሌሉያ። Thank you, Lord። እግዚኣብሔር ነመስግነካ ኣለና። ሃሌሉያ። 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 እግዚኣብሔር ሽምካ ይባረኽ። Thank you, Lord. Thank you, Father. ነመስግነካ ኣለና እግዚኣብሔር፣ ንባረኸካ ኣለና እግዚኣብሔር፣ ክብሪ ንበካ ኣለና እግዚኣብሔር። ይግባእካ እዩ እሞ ተመስገን። ኣብ ዱካ እግርኻ ኣለና ክንሰምዓካ ጎይታ፣ ብቓልካ ክትዛረበና ንጽሊ። ከምቲ ኣብ ቀዳማይ እብረ ጥዑም ግዜ ዝሃብካና፣ ሕጂ ድማ ጎይታ ኣባኻ ንውከል፣ ኣባኻ ንእመን ጎይታ። መንፈስ ቅዱስ ብዝምህረሉ ቃል ጎይታ ክትምህረና እግዚኣብሔር ኣምላኽ፣ መንፈስ ቅዱስ ብዝምህረሉ ጥበብ ክትምህረና እግዚኣብሔር። ሃሌሉያ። እግዚኣብሔር ኣቦይ፣ ኣብ ዱካ እግርኻ ኣለና። ንዓኻ ኣዒንትና ንዓኻ ይርኢ ኣለዋ እግዚኣብሔር፣ ኣዒንትና ንዓኻ ይጥምታ እግዚኣብሔር። ኣባኻ ተስፋ ንገብር እግዚኣብሔር። ሃሌሉያ፣ ሃሌሉያ። ከምቲ ኣዒንቲ ገረድ ናብ እመቤታ፣ ከምቲ ኣዒንቲ ባሮት ድማ ናብ ጎይትኦም ዝጥምታ፣ ሃሌሉያ፣ ኣዒንትና በዚ ወጋሕታ እዚ፣ በዚ መዓልቲ እዚ ንዓኻ ይጥምታ ከለዋ እግዚኣብሔር። ሃሌሉያ። እግዚኣብሔር ከም ቃል እዩ ኣሕዋተይ። እግዚኣብሔር ኣብ ቃሉ ዝነብር ኣምላኽ እዩ። እግዚኣብሔርን ቃሉን ሓደ እዮም። ሃሌሉያ፣ ሃሌሉያ። እግዚኣብሔር ከይጠዓስ ድማ ወዲ ሰብ ኣይኮነ፣ ከይሕሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነ። ዝኣተዎ ኪዳን ፈጺሙ ነይርስዕ፣ ንዝኣተዎ ፈጺሙ እሙን እዩ ዘለኣለም። ማክራቫዲያና እሙን እዩ ዘለኣለም፣ እሙን እዩ ዘለኣለም። ንመን እዩ እሙን እግዚኣብሔር? ንዓይ እስኪ በሉ። እግዚኣብሔር ንዓይ እሙን ይበሉ። ሃሌሉያ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ዝኣተዎ ኪዳን ፈጺሙ ነይረስዕ፣ ንዝሃቦ ተስፋ ፈጺሙ ነይጠልም። እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ ዘምልኽ፣ ዝገብር ኣምላኽ ዘምልኽ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ዝኣተዎ ኪዳን ፈጺሙ ዘይርስዕ፣ ንዝኣተዎ ተስፋ ፈጺሙ ነይጠልም። እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። እግዚኣብሔር ከምቲ ዝበሎ ኢኻ ትነብር። እግዚኣብሔር ከምቲ ዝበለልኪ ከምኡ ኢኺ ትነብሪ። ምኽንያቱ እቲ ዝጸውዓኪ ኣምላኽ ህያው ስለ ዝኾነ ኣብ ልዕሌኺ፣ ህያው ስለ ዝኾነ ኣብ ልዕሌኻ፣ ህያው ስለ ዝኾነ ኣብ ልዕለይ። ሃሌሉያ። ንሱ ኣይጠልምን እዩ። ሃሌሉያ። ንሱ ሰብ ረሲዑ ኣይፈልጥን እዩ። ሃሌሉያ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ዝኣተዎ ኪዳን ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም። እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። Thank you, Lord. ኣኽብረካ ኣሎና እግዚኣብሔር። ዲማ ረባዳ። ነመስግነካ፣ ነኽብረካ፣ ነዕብየካ። ሃሌሉያ። ብዕድለይ ኣይነብርነ፣ ከም ኣጋጣሚ ይነብርነ፣ ከም ኩነታተይ ኣይነብርነ፣ ከም ሰቡ ይነብርነ። ቃል እግዚኣብሔር ኣብ ልዕለይ ዝፍጸም በሉ። ሃሌሉያ። ቃል ኣምላኽ ኣብ ህይወተይ ዝፍጸም በሉ። ሃሌሉያ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ዝኣተዎ ኺዳን ፈጺሙ ዘይጠልም፣ ንዝኣተዎ ኺዳን ፈጺሙ ዘይርስዕ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም። እሙን ዝኾንካ እግዚኣብሔር ኣምላኽና ብጎይታ ብየሱስ ስም ነመስግነካ ኣለና። እሙንነትካ እግዚኣብሔር ኣምላኸይ፣ እሙንነትካ ኣብ ህይወትና ዝረኣና ሰባት ኢና እሞ ሎሚ እውን ብእሙንነትካ ደው ኢልና ኣለና። እሙንነትካ ኣብ ህይወትና ዓብዪ እሞ ነመስግነካ ኣለና። እሙን ስለ ዝኾንካ ኣብ ህይወትና ጉስነትካ ሓያል ስለ ዝኾነ፣ ንስኻ ኣብ ልዕሌና ዘለካ ምኽሪ ስለ ዘይተለወጠ እግዚኣብሔር ኣምላኽ፣ ንስኻ ባዕልኻ ስለ ዘይተለወጥካ እግዚኣብሔር ኣምላኽ ብህይወት ኣለና እሞ ነመስግነካ ኣለና። ሕጂ ድማ እግዚኣብሔር ኣብ ቅድሚ ዕቤት ዝፋን ጸጋኻ ኣለና። ቃልካ ክትምግበና፣ ቃልካ ክትበና እግዚኣብሔር ከከም ዘድልየና ትፈልጥ ኢኻ እሞ ንስኻ እግዚኣብሔር ኣምላኸይ ከከም ዘድልየና ክትበና ይጽሊ ኣለኹ። ኦ እግዚኣብሔር ዘላለማዊ ኣምላኽ፣ ነፍሲ ወከፍና ኣብ ቅድሜኻ ፍሉጣት ኢና እግዚኣብሔር ኣምላኽ። ንስኻ እግዚኣብሔር ጓሳና ኢኻ እግዚኣብሔር፣ ንነፍሲ ወከፍና ትፈልጠና ኢኻ እግዚኣብሔር። ውዕሎና ትፈልጦ፣ ስምዒና ትፈልጦ፣ ትርግታ ልብና ትፈልጦ፣ ሓሳብና ትፈልጦ፣ ክንኮኖ ንደሊ ትፈልጦ፣ ኩሉ ትፈልጦ ኢኻ እግዚኣብሔር ኣምላኽ። ካባኻ ዝሕባእ ነገር የልቦን እሞ ከምቲ ዘድልየና ጌርካ ክትዛረብ ምእንታን እጽልይ ኣለኹ። እግዚኣብሔር ዘላለማዊ ኣምላኽ ኣብ ቅድሜኻ እነኹ እሞ ጎይታ እግዚኣብሔር ኣምላኸይ ብኹሉ መንፈሳዊ ጥበብን ሓይልን ጸጋን ሞገስን እግዚኣብሔር ቃልካ ከመሓላልፍ እግዚኣብሔር ብቕንዕና ከመሓላልፎ ቃልካ ጎይታ ክትረድአኒ እጽሊ ኣለኹ። ኣሕዋተይ ቃልካ ክሰምዑ ከለዉ ኣብ ቅብኣትካ ኮይኖም ይስምዕዎ እግዚኣብሔር ኣምላኽ። ስጋን ደምን ጸጥ ይበል እግዚኣብሔር ኣምላኽ። ኩሉ ናይ ኣጋንንቲ፣ ናይ መናፍስቲ፣ ናይ ጸልማት ገዛእቲ እዛ ዓለም እዚኣ ምንቅስቓስ ብኢየሱስ ክርስቶስ ስም ጸጥ ዝበለ ክኸውን እጽሊ ኣለኹ። I break every demonic attack in the name of Jesus. ኩሉ ጸልማታዊ ሓይሊ በኢየሱስ ስም ዝተሰብረ ይኹን ይብል ኣለኹ። ኩሉ ናይ ጸልማት ምንቅስቓስ ኩሉ ጸጥ ዝበለ ይኹን ይብል ኣለኹ። ይሰብሮ ኣለኹ በኢየሱስ ክርስቶስ ስም ዝተሰብረ ይኹን። እግዚኣብሔር ዘላለማዊ ኣምላኽ ባዕልኻ ማእኸልና ተገለጸ። እግዚኣብሔር ኣምላኽ ንቓልካ ትግሃሉ እግዚኣብሔር፣ ንቓልካ ኣብ ልብና ከምቲ ክኾን ዝደለኻዮ ኣብ ልብና ኣረዳእና እግዚኣብሔር ኣባይ። ብመንፈስ ክኾነልና ንጽሊ ኣለና። ክብሪ ኩሉ ተጠቕሊሉ ብዘይ ገለ ተረፍ ንዓኻ ክኸውን ድማ እጽሊ ኣለኹ። ክብሪ ኩሉ ንዓኻ ብስም የሱስ ኣሜን። Praise God። ኢየሱስ ጎይታ እዩ። ኧረ ሓንሳእ እስኪ ኢየሱስ ጎይታ እዩ በሉ። ሃሌሉያ። Praise God። ኢየሱስ ጎይታ እዩ። ሃሌሉያ። ኢየሱስ እንታይ እዩ? በልዎ እምበር ኣጆኹም። ኢየሱስ እንታይ እዩ? ጎይታ ናይ ጎይቶት ገማን፣ ርእሲ ነገስታት ምድሪ፣ ኣልፋን ኦሜጋን ዝነበረን ዘሎን ንዘለኣለም ኣለም ጸኒዑ ብዝፋኑ ዝነብር፣ ኣብዚ ቀረባ ግዜ ኣብዚ ኣጋሩ ኣብዚ ደመና ረጊጹ ዘሎ ጎይታ፣ ኣብዚ ቀረባ ግዜ ብሓይሊ ብጸጋ ብኽብሪ ብንግስና ዝግለጽ ጎይታ። ሃሌሉያ። ሽሙ ይባረኽ። ሃሌሉያ። ኧረ ሽሙ ይባረኽ እየ ዝበልኩ። ሽሙ ይባረኽ። እዚ ኣምላኽ እዚ ሽሙ እንታይ ይኹን? ይባረኽ። ሃሌሉያ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ እንታይ ይኹን ኢሎሞ? ይባረኽ እኮ እዮም ኢሎም። በዓል ነህምያ እኮ ወሲኦም ኢሎም። እስኪ በሉ፣ እቲ ኣብ ልዕሊ ኩሉ በረኽትን በረኸትን ምስጋናን ክብ ዝበለ ክቡር ስምካ ይባረኽ። ሽሙ ይባረኽ። ሽሙ ይባረኽ። ሽሙ ይባረኽ። ሽምካ ይባረኽ። ሽምካ ልዕል ልዕል ይበል። ሽምካ ይቀደስ። ሽምካ ይወደስ። ሃሌሉያ ጎይታ። ድሙቕ ዕልልታ ተለኩም፣ ድሙቕ ጣቕዒት ተለኩም ኣቕርብሉ ንጎይታ። ሃሌሉያ። We honor you, Lord. We give you praise. እግዚኣብሔር ሽምካ ይባረኽ። ኣታ ሽሙ ይባረኽ እየ ዝብል ኣለኹ ኣነ። እዚ ልበይ ከምኡ ስለ ዝመልአ ሽሙ ይባረኽ እብል ኣለኹ። ኣቱም ኣሕዋተይ፣ ኣምላኽ ይባረኽ እምበረይ፣ ሽሙ ይባረኽ እምበረይ። እዚ ብህይወት ዘንብረና ዘሎ፣ እዚ ብተኣምራቱ ዘንብረና ዘሎ፣ እዚ ካብዛ ጠፋኢት ዓለም ዝተበጀወና ጎይታ፣ እዚ ሽምና መጽሓፍ ህይወት ዝጸሓፈ ጎይታ፣ እዚ ብኽብረቱ ዘኽበረና ጎይታ፣ እረ ስሙ ይባረኽ እየ ዝብል ዘለኹ። ሃሌሉያ! ሽሙ ይባረኽ። ሃሌሉያ! Thank you, Lord. ኣብ ህልውናኻ ምዃን ክንደይ ይጥዕም። ኣብ ድኳ እግርኻ ምዃን ክንደይ ደስ ይብል ጎይታ። ኣታ ጎይታ፣ ከመይ ዓቢ ኣምላኽ ኢኻ፣ ከመይ ጥዑም ኢኻ ጎይታ። ነመስግነካ ኣለና። ሽምካ ይባረኽ። ኢየሱስ ጎይታ እዩ። ዋእ፣ ኣነሲ በቃ ተባሪኸ ኣለኹ። ጎይታ ይባረኽ። ካብ ቀዳማይ ሽፍቲ ጀሚሩ እቲ በረኸት ይቕጽለለይ ኣሎ። ጎይታ ይመስገን። ኢየሱስ ጎይታ እዩ። ሎማዓንቲ ድማ ንኣምላኽ ኣዝየ ብጎይታ ብየሱስ ክርስቶስ ስም የመስግኖ። ምኽንያቱ ምሳኹም ኮይነ ኸዓ ቃሉ ክማቐል ዕድል ስለ ዝሃበኒ፣ እዚ ምሕረት ናይ ጎይታ ስለ ዝኾነ ንኣምላኽ የኽብሮ። እግዚኣብሔር ይመስገን። ሎማዓንቲ ምሳኹም ኮይነ ዝካፈሎ ቃል፣ እቲ ቀዳማይ ክፍለ ግዜ ጽቡቕ ተኻፊልና ኢና። ክፍለ ኸዓ ምሳኹም ጽቡቕ ጌርና ክንካፈሎ ኢና። ጎይታ ናብ ደንብኡ ምስ ጸዋዓና፣ ናብታ መንግስቲ ፍቕሪ ወዱ ምስ ኣእተወና፣ ኣብታ መንግስቲ እቲኣ ድማ ናቱ ምስ ኮና፣ ደቂ መዛሙርቱ ምስ ኮናሉ፣ እግዚኣብሔር ይመስገን። ንእግዚኣብሔር ክጥዕመና ምእንቲ እቲ ጎደና፣ ክምእምኣና ምእንቲ እቲ ጎደና፣ ብዙሕ ምዝንባዕ ዘይብሉ ምእንታን ክኸውን እቲ ጎደና፣ እግዚኣብሔር ይመስገን። ንእግዚኣብሔር እንዳፈለጥናዮ ክንከይድ ጥዑም እዩ። ኣሜን ዶ ክሰምዕ? ኣምላኽ ኣብቲ መንገዲ ምስ ኣእተወካ፣ ንዕኡ እንዳፈለጥካዮ ክትከይድ ብጣዕሚ ኣገዳሲ እዩ። ምኽንያቱ እንድሕር ንዕኡ ፈሊጥካዮ፣ መቸም እግዚኣብሔር ፈሊጥና ኣይንውድኦን ኢና። ፈሊጥና ኸዓ ስለ ዘይንውድኦ ድማ ዘለኣለማዊ ነገር ተዋሂብና ኣሎ። ኣብቲ ዘለኣለም እውን ንእግዚኣብሔር በጺሕና ኣይንበጽሖ፣ ፈሊጥና ኣይንፈልጦን ኢና። ነገር ግን ግና እግዚኣብሔር ዕለት ዕለት ዝፍለጥ ኣምላኽ ስለ ዝኾነ፣ እናፈለጥናዮ ክንከይድ ግና፣ ናቱ ማንነት፣ ናቱ ነገር ኩሉ እናተረድአና ክኸይድ ግን ጎይታ ይደሊ። እግዚኣብሔር ይመስገን። ክንፈልጦ ንእግዚኣብሔር። ዳዊት እኮ ነዛ ምድሪ እዚኣ ክሰናበታ መዓልታቱ ምስ በጽሐ፣ ንወዱ ሰሎሙን እንታይ ኢልዎ? "ኣታ ወደይ ሰሎሙን፣ ንኣምላኽ ኣቦታትካ እንታይ ግበሮ?" ኢልዎ። "Know God of your fathers." ንኣምላኽ ኣቦታትካ እንታይ ግበሮ ኢኻ? ፍለጦ ኢኻ ኢሉ። ኣምላኽ እናፈለጥካዮ ክትከይድ ጽቡቕ እዩ። ምኽንያቱ ብዝፈለጥካዮ ቁጽሪ እቲ መንገዲ እንዳጠዓመካ እዩ ዝኸይድ። እንድሕር ዘይፈሊጥካዮ ግና እንታይ ይኸውን ከም ዘሎ ስለ ዘይርድኣካ እናተሸገርካ ኢኻ ትኸይድ። ምፍላጥ ኣምላኽ ይኹነልና። ኣሜን ዶ ክሰምዕ? ምፍላጥ እዚ ንጉስ ይኹነልና። እግዚኣብሔር ይባረኽ። ንጎይታ እንዳተረዳእናዮ እንዳፈለጥናዮ ክንከይድ ጽቡቕ እዩ። ስለዚ ሎማዓንቲ ንእግዚኣብሔር ብሓንቲ ንእሽተይ ብርሃን ነገሩ ጥራይ ክንሪኦ ይደሊ። እግዚኣብሔር ይመስገን። በቃ ካልእ ኩሉ ሕጂ ኣወንዝፍ ኣቢልኩም እግዚኣብሔር ብኩሉ ኩርናዓቱ ተሪእኻዮ መቸም ዘገርም ኣምላኽ እንድዩ። ሕጂ ግን ብሓንቲ በቃ ንእሽተይ ምቃል ንእግዚኣብሔር ክንሪኦ ይደሊ። እግዚኣብሔር ይመስገን። ንሱ ድማ እንታይ ዓይነት ኣምላኽ ምዃኑ ጥራይ ከርእየኩም ደሊ። ሕያዋይ ኣምላኽ። እስኪ ሕያዋይ በሉ። እግዚኣብሔር እስኪ በሉ። ሕያዋይ ኣምላኽ። ሕያዋይ እግዚኣብሔር እንታይ ዓይነት ኣምላኽ እዩ? ሕያዋይ። ከም ኣምላኽ ገይሩ ሕያዋይ ኣምላኽ የልቦን። ናይ ብሓቂ ሕያውነቱ ዘገርም ኣምላኽ፣ ሕያዋይ ኣምላኽ እዩ እግዚኣብሔር። እቲ ሕያዋይ ዝብል ቃል ኣብ መጽሓፍ ቅዱስና ብብዙሕ ቃላት ኣብ ብዙሕ ሓድሽን ብሉይን ኪዳንን ተነጊሩና ኣሎ። ኣብ ገሊኡ ሳህሊ ይብሎ፣ ኣብ ገሊኡ ለውሃት ይብሎ፣ ኣብ ገሊኡ ሰናይ ይብሎ፣ ኣብ ገሊኡ ግሬሽየስ ይብሎ። ብብዙሕ ቃላት እዩ እንታይ ኮይኑ ተጠቓሊሉ ዘሎ። ግን እቲ መጠቕለሊ ነገር ግን እግዚኣብሔር ሕያዋይ ወይ ከዓ እግዚኣብሔር ሰናይ ኣምላኽ እዩ። እስኪ ነቲ ጥቓኹም ዘሎ ሰብ ብሓቂ እግዚኣብሔር ንዓኺ ንዓኻ ሕያዋይ ይበሎ። ብምርዳእ ግን፣ ስለ ምባል ዘይኮነ፣ እግዚኣብሔር ይመስገን። ብምርዳእ እግዚኣብሔር ሕያዋይ። ሎማዓንቲ እዚኣ ሒዝናያ እንተኸይና ኣነ መልእኽተይ ኣብፂሐ። ካብዚ ናይዚ ዓመትና መልእኽቲ ውፅእ ድበለ እየ ዝዛረብ ዘለኹ ሎማዓንቲ። ምኽንያቱ በቃ እግዚኣብሔር እዚኣ ኣብታ ልብኹም ከንብራ ስለ ዝነገረኒ። ጎይታ ይባረኽ። ኣሜን ዶ ክሰምዕ? ንህዝበይ ኣነ ሕያዋይ እየ በለለይ ኢልኒ ኣሎ። ስለዚ እግዚኣብሔር ሕያዋይ እዩ። ኣሜን ዶ ክሰምዕ? እስኪ እግዚኣብሔር በሉ። ዘምልኾ ኣምላኸይ እስኪ በሉ። ሕያዋይ ኣምላኽ እዩ በሉ። እግዚኣብሔር ሕያዋይ እዩ። ከም እግዚኣብሔር ሕያዋይ ኣምላኽ የለን። ብሕያውነቱ ድማ ከሊሉና ኣሎ። እግዚኣብሔር ይባረኽ። እግዚኣብሔር ብባህሪኡ እግዚኣብሔር ክትሪኦ ከለኻ እግዚኣብሔር ሕያውነት ዝተመልአ ኣምላኽ። እቲ ልቡሲ ግንጽል ኣቢልካ እንተሪኢኻዮ ሕያውነት ምሉእ እዩ እግዚኣብሔር። ከም እግዚኣብሔር ሕያዋይ የለን፣ ከም እግዚኣብሔር ሰናይ የለን። ውሽጡን ደጊኡን ኩለንትኑ ተዳሪኻዮ እግዚኣብሔር ብሕያውነትን ብሰናይነትን ዝተመልአ ኣምላኽ እዩ እግዚኣብሔር ኣምላኽ። ሎማዓንቲ ህዝቢ ኣምላኽ ንጎይታ በዛ ኤርያ እዚኣ ጥራይ ክንፈልጦ፣ ኣምላኽ ንዓኻ ሕያዋይ ከም ዝኾነ እግዚኣብሔር ይመስገን። ኣምላኽ ንዓኺ ሰናይ ኣምላኽ ከም ዝኾነ እዚኣ ክንፈልጥ እየ ሎማዓንቲ ዝደሊ። እግዚኣብሔር ይመስገን። የሱስ ጎይታ እዩ። እግዚኣብሔር ህያዋይ ምዃኑ ብባህሪኡ ኣብቲ ፍጥረቱ ኢና ንሪኦ። መጀመርታ ክንረኽቦ ከለና ብፍጥረቱ ኣምላኽ እኮ ሰማይ ምድርን ፈጢሩ እቲ ኩሉ ነገር ዘድሊ ነገር ብምሉእ ስኽዕ ስኽዕ ኣቢሉ ምፍጣሩ ሕያውነቱ ከርእየና ክብል እኮ እዩ። ኣብ ፍጥረቱ ሕያውነቱ ኢኻ ትርኢ። ኣሜን ዶ? ፍጥረት ክፈጥር ከሎ ባዕሉ እታ ፍጥረት ክመጽእ ከሎ ብምሉእ ሲ ሕያውነት ኣምላኽ፣ ሰናይነት ኣምላኽ፣ ከመይ ጥዑም ኣምላኽ ምዃኑ፣ ከመይ ሰናይ ምዃኑ እዩ ዘርእየና ፍጥረት ባዕሉ። ስምዑ እንዶ፣ እዚ ተተንፍስሉ ዘለኹም ጽቡቕ ኣየር ኦክስጅን ሲ ከፊልኩምሉ ትፈልጡ ዶ? መልሲ፣ ኧረ መልሲ መልሱለይ። ኣብ ዊንተር ሂተር ክትጥቀሙ ከለኹም ከመይ ደም ደኽፍሉኹም? ሓቀይ እንደ? ነዛ ሂተር ከመይ የኽፍሉና? ጽቡቕ ገይሮም ኣላዲ ደብሉና። ሓቀይ እንደ? ኣኽፍሉና እዮም። ብነጻ ሙቐት ኣይንረክብን ኣብዚ ዓዲ። ኣይትኸፍለሉ፣ ኣይትጽዕረሉ፣ ምንም ኣይኮን። ብሕያውነቱ ግና ጥሩይ ኣየር ተተንፍስ። ጎይታ ይባረክ። እግዚኣብሔር ሕያዋይ እዩ። ኣብቲ ፍጥረቱስ እግዚኣብሔር እንታይ እዩ? ሕያዋይ ኣምላኽ። ፀሓይ የብርቐልካ፣ ዝናብ ተሸሸ የብለልካ። እቲ ኩሉ እግዚኣብሔር ንሰብ ዝሃቦ፣ እግዚኣብሔር ሰናይ ካብ ምዃን ተላዕለ፣ ጀነረስ ካብ ምዃን ተላዕለ፣ ሕያዋይ ካብ ምዃኑ ተላዕለ፣ ንሰብ ከም ዘለዎ እዩ ንሰብ ሕያውነቱ ገሊጹ ሂቦ። ጎይታ ይባረክ። ኧረ ኣሜን ዶ ክሰምዕ? እዚ ሕያውነት ናይ ኣምላኽ ኣሕዋተይ፣ ክነቕልበሉ ንኽእል ከይነቕልበሉ ንኽእል ደኣ እምበረይ፣ እዚ ብዋጋ እንተ ዝኾን ነይሩ ክንነብር ኣብዛ ዓለም እዚ መሸገረና ነይሩ። ግን ሕያውነት ኣምላኽ ግን ብኸምኡ እግዚኣብሔር ንሓጥኣን ንጻድቃን ዝናብ የዝንብ፣ ፀሓይ የብርቕ። ሕያዋይ ስለ ዝኾነ፣ ሕያዋይ ኣምላኽ። እስኪ ሕያዋይ በሉ። ዓው ብዝበለ ሕያዋይ እግዚኣብሔር በሉ። ጆ ብሓቂ ሕያውነት ኣምላኽ ሎማዓንቲ ኣብ ህይወትኩም ጽቡቕ ገይሩ ክርዳእኩም እዩ። ከም ሕያውነት ሃብቲ ኣምላኽ ድማ ኣብ ህይወትኩም ክትመላለሱ እዮም ካብዛ መዓልቲ እዚኣ። እግዚኣብሔር ይባረክ። ምኽንያቱ ኣምላኽ ከመይ ሰናይ፣ ከመይ ሕያዋይ ምዃኑ ጽቡቕ ገይሩ ብርሃን ክኣትወና እዩ ሎማዓንቲ። የሱስ ጎይታ እዩ። ስለዚ ኣብ ፍጥረቱ እንተ ደኣ ርኢና እግዚኣብሔር ሰናይ እዩ። ንፍጥረት ኩሉ ከንብሮ ከሎ ሰናይ ገይሩ እዩ ኣንቢርዎ። ዳዊት ክዛረብ ከሎ እንታይ ኢሉ? ኣብ መንጎ ኣኽራናት ወሓይዝ ገበርካ ኢሉ። እንስሳ መሮር ከኣ ባህ ኢልወን ይሰትዮ። ሕያውነት እዩ። ሳዕሪ ንእንስሳ፣ ንጥቕሚ ሰብ ድማ ኣብቆልካ ኢልዎ። ሕያውነት እዩ። ሕያዋይ ምዃኑ እግዚኣብሔር ሲ ኣብቲ ፍጥረት ብምልኡ ዝገበሮ ሲ we can see his goodness። እግዚኣብሔር ይባረክ። የሱስ ጎይታ እዩ። ስለዚ እግዚኣብሔር ይባረክ። እግዚኣብሔር ኣብ ዝገብሮ ዘበለ ኩሉ፣ ኣብ ዝሓስቦ ዘበለ ኩሉ ክገብርን ክሓስብን ከሎ ሕያውነቱ ዝገልጽ ነገር እዩ ዝገብር እግዚኣብሔር። መዝሙር 145:17 ከምዚ ይብል፣ እግዚኣብሔር ብኹሉ መንገዱ ጻድቕ እዩ፣ ብኹሉ ግብሩ እውን እንታይ እዩ? ሕያዋይ እዩ ወይ ሰናይ እዩ። ሕያዋይ እያ ትብል ግን እታ ቃል ኣብኡ ደላ። ግን the same ትርጉም ምስ ሰናይ ክልቲኡ ሓደ ኢለኩም እየ። ብኹሉ ግብሩ እግዚኣብሔር እንታይ እዩ? እግዚኣብሔር ክገብር ከሎስ ሕያውነቱ ዘንጸባርቕ ግብርታት እዩ ዝገብር። ኣምላኽ ይመስገን። ገይሩ እንተኾይኑስ ሕያዋይ ምዃኑ ደርኢ ነገር ኣብኡ ኣለዎ እዩ። እግዚኣብሔር ይመስገን። የሱስ ጎይታ እዩ። ኣሜን ዶ? መዝሙር 119:68 ከ ንስኻ ሰናይ ኢኻ እሞ ኢልዎ። ሰናይ ድማ ትገብር ኣለኻ። ካብ ሰናይነቱ ተላዕለ እግዚኣብሔር ሰናይ ይገብር እግዚኣብሔር። ሎሚ ሰናይነት ኣምላኽ ክትጸግቡ ኢኹም። ኣሜን ዶ ክሰምዕ? ዳዊት ከም ኢሉ፣ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም። ሕያውነትካ ከተርእየኒ ኢኻ እሞ ጻድቃን እንታይ ክገብሩኒ እዮም? ሎሚ ሕያውነት ኣምላኽ ኣብ ህይወትኩም ክትርእዩ ኢኹም። ኣሜን ክሰምዕ? ተሰማምዑኒ ኣጆኹም። ጸልየልኩም እየ መጽየ፣ ተሰማሚዐ እየ መጽየ። ኣምላኸይ ከምኡ ከም ዝገብሮ ኸኣ ኣሚነ እየ መጽየ። ኣሜን ዶ ክሰምዕ? ሕያውነት ኣምላኽ፣ ሰናይነት ኣምላኽ ኣብ ህይወትኩም እግዚኣብሔር ይመስገን። ናይ ኣምላኽ ጉድነስ ኣብ ህይወትኩም እግዚኣብሔር ኣምላኽ፣ ምኽንያቱ ሰናይ እንዲ ኣምላኽ፣ ሰናይ ምግባር ድማ ሓጎሱ እዩ እግዚኣብሔር፣ ደስቱ እዩ እግዚኣብሔር። ከም ሰብ ኣይኮነን እግዚኣብሔር፣ ደስታ ኣለዎ። ንዓና ሰናይ ምግባርሲ እንታይ ንዑ ሓጎስ እዩ እግዚኣብሔር። ምኽንያቱ እሱ ሕያዋይ ኣምላኽ ስለ ዝኾነ እግዚኣብሔር ይመስገን። ንስኻ ሰናይ ኢኻ እሞ ሰናይ ድማ ትገብር ኣለኻ ኢሉ። ብዝሓስቦ ዘበለኸ ጽቡቕ ነገር እዩ ዝሓስብ። ሕያውነቱ ዘርኢ ሓሳብ፣ ሰናይ ዝኾነ ሓሳብ፣ ጥዑም ዝኾነ ሓሳብ እዩ ዝሓስብ። ዋላ ከይርድኣካ ይኽእል እቲ ትኸዶ ዘለኻ መንገዲ፣ ግን ኣብኡ እግዚኣብሔር ግን ንዓኻ እንታይ እዩ? ሕያዋይ ኣምላኽ እዩ። እግዚኣብሔር ይመስገን። ኣሜን ዶ ክሰምዕ? ኤርምያስ 29:11 ከምኡ ኢሉ፣ እቲ ኣነ ንዓኻትኩም ዝሓስቦ ዘለኹ ሓሳብ እንታይ ገብሮ ኢሉ? ይፈልጦ ኢሉ እግዚኣብሔር። I know። ይፈልጦ እዩ እግዚኣብሔር። ንዓኻ ዘለዎ መደብ ይረኣየካ ክኸውን ይኽእል፣ ከይረኣየካ ክኸውን ይኽእል። ሕጂ ድንግርግር እውን ክብለካ ይኽእል ይኸውን። ግን ኣልቲሜት ናይ እግዚኣብሔር ሓሳብ ኣብ ልዕሌኻ ግን እንታይ እዩ? መፈጸምታን ተስፋን ዘለዎ ናይ ደሓን ሓሳብ፣ ሕያውነቱ ዘርኢ ሓሳብ እምበር ናይ ክፉእ ኣይኮነን ይብል እግዚኣብሔር። ኣምላኽ ኢሉ፣ ዮሃንስ ክነግረና ከሎ ኣምላኽ ብርሃን ምዃኑ ኢልና፣ ኣብኡስ ሓንቲ ጸልማት እኳ ከም ዘየላ፣ እቲ ካብኡ ዝሰማዕናያ ንዓኻትኩም ከኣ ንነግራ ዘለና መልእኽቲ እዚኣ እዩ። ኣምላኽ እንታይ እዩ? ብርሃን እዩ። እንታይ ማለት እዩ? ኣብኡ ክፍኣት የለን፣ ኣብኡ ጸልማት የለን፣ ኣብኡ ምንም፣ ኣብኡ እንታይ ዘሎ? ሕያውነት እዩ ዘሎ። ኣብኡ ሰናይ እዩ። ኣብ ኣምላኽ ዓመጻ የለን፣ ኣብ ኣምላኽ ክፍኣት የለን፣ ኣብ ኣምላኽ ምንም ሕማቕ ነገር ዝበሃል ብዛዕባኻ የለን ሓወይ፣ የለን ሓፍተይ። ኣሜን ዶ ክሰምዕ? ኣምላኽ ብዛዕባኻ ዘለዎ ኩሉ መደብ፣ ሓሳብ፣ ነገሩሲ ብሉጽ ነገር፣ ጽቡቕ ነገር እዩ ዘለዎ እግዚኣብሔር። ስለዚ እቲ ንዓኻ ዝሓስቦ ሓሳብ ይፈልጦ እዩ። ሓሳብ ደሓንን መፈጸምታን ተስፋን ከኣ ዘለዎ እዩ እምበረይ ናይ ሕማቕ ነገር ወይ ናይ ክፉእ ነገር ኣይኮነን ይብል። እግዚኣብሔር ይመስገን። የሱስ ጎይታ እዩ። ኣሜን ዶ ክሰምዕ? እስኪ ተሰማምዑ ምስዚ ቃል፣ ተዋሃዱ ምስቲ ቃል። እግዚኣብሔር እስኪ ብሉ ኣጆኹም ተዛረቦ። ኣምላኸይ ይበሉ። ዘድሓንካኒ ጎይታ ይበልዎ። ኣብ ልዕለይ ዘለካ መደብ፣ ኣብ ልዕለይ ዘለካ ሓሳብ፣ ምኽርኻ ንዓይ ኩሉ ግዜ ሰናይን ሕያውነትካ ዘርእን ጽቡቕን እዩ እሞ የመስግነካ ኣለኹ። እዚ ሓሳብ ኣምላኽ፣ ካብዚ ንላዕሊ ካልእ ሓሳብ የለን ንዓኻትኩም። ጸላኢ ክፉእ ስለ ዝኾነ ከም ካልእ ገይሩ ከረድእ ይኽእል ይኸውን እዩ። እሱ ግን ሓሳዊ እዩ በልዎ። ሓሳብ እግዚኣብሔር ኣብ ልዕሌና ግን ጽቡቕ እዩ፣ መፈጸምታን ተስፋን። ምናልባት ኩነታትካ ሕጂ ከምኡ ከይዛረብ ይኽእል እዩ፣ ግን እቲ ኣልቲሜት ናይ እግዚኣብሔር ኣምላኽ ሕያውነት ግን ንሱ እዩ። ጽቡቕ ዝኾነ መደብ እግዚኣብሔር ኣብ ልዕሌኻን ኣብ ልዕሌኽን ኣለዎ። እግዚኣብሔር ይባረኽ። እግዚኣብሔር ንሰብ ዘለዎ ሕያውነት ክግለጽ ከሎ ኣብ ህይወት ሰብ ዝኾኑ ብዙሓት ነገራት እዮም። ካብ ሕያውነቱ ንዓና ዝተገብሩ ነገራት ብዙሓት እዮም። ሎሚ ግና ሒደት ነገር፣ ሓደ ኣርባዕተ ሓሙሽተ ዝኾኑ ከርእየኩም ክፍትን እየ። እግዚኣብሔር ይመስገን። እቲ ቀዳማይ ንሪኦ ሕያውነት ኣምላኽ ኣብ ምድሓንና እዩ። ጎይታ ይባረኽ። ምድሓነይ እስኪ በሉ። ሎሚ ድሓን ከጸልየኩም እየ፣ እዚ ከድግመኩም እየ እዚ ቃል፣ ምኽንያቱ ኣብቲ ውሽጢ ክኣቱ ደልየ ኣለኹ። ኣሜን ዶ ክሰምዕ? ምድሓነይ እስኪ በሉ። ሕያውነት ኣምላኽ እዩ እምበር ዝግብኣኒ ኣይነበረን። ፒሪየድ። ኣርባዕተ ነጥቢ። ንሕና ዝደሓና ኣሕዋተየ ብጎይታ ብየሱስ ክርስቶስ ናብታ መንግስቲ ፍቕሪ ወዱ ዘእተወና ኣምላኽ ሕያዋይ ስለ ዝኾነ ጥራይ እዩ። ይግብኣኒ ስለ ዝነበረ ወይ ድማ ከም ዝግብኣኒ ዓይነት ሰብ ስለ ዝነበርኩሲ ኣይኮነን እዩ። እንታይ ዳ እዩ? እግዚኣብሔር ሕያዋይ ስለ ዝኾነ ብኡ ገይረ ከይጠፍእ ምእንታን፣ ከይጠፍእ ምእንታን፣ ከይጠፍእ ምእንታን ነቲ ሓደ ወዲ የሱስ ክርስቶስ ስጋ ክለብስ ናብዛ ምድሪ እዚኣ ብምስዳዱ ማለት ኣብ መስቀል ድማ ክመውት ከሎስ ሕያውነት ኣምላኽ እዩ ንዓኻ ዝግለጽ ነይሩ። ኣምላኽ ከመይ ሕያዋይ ከም ዝኾነ ንዓኻ፣ ከመይ ሕያዋይ ከም ዝኾነ ንዓይ፣ ከመይ ሕያዋይ ከም ዝኾነ ንዓኺ እግዚኣብሔር ይመስገን። ሕያውነት ኣምላኽ ኢና ኣብ መስቀል ንርኢ። እግዚኣብሔር ይመስገን። ስምዑ እንዶ፣ ኣዳም ሓጢኣት ምስ ገበረ፣ ምስ ሰበይቱ ሓጢኣት ምስ ገበሩ ክልቲኣቶምሲ፣ ኣምላኽሲ ንክልቲኣቶም መወዳእታ ገይሩሎም ኣጥፊእዎምሲ፣ ካልእ ሰብ ኣብዛ ምድሪ እዚኣ ከምጽእ ይኽእል ነይሩ ዶ? እኽእልን ፈረቓንን እምበር። ዋ፣ እሞ እንታይ ደኣ ኮይኑ ከምኡ ደይገበረ እግዚኣብሔር? ህዝቢ እስራኤል ካብ ግብጺ ወጺኡ ኣብ በረኻ ክጓዓዝ ከሎ ሓጢኣት ምስ ገበሩ እግዚኣብሔር ንሙሴ ከምኡ ኣይበሎን? ሙሴ፣ ሕደገኒ፣ ከጥፍኦም እየ፣ ንዓኻ ግን ዓቢ ህዝቢ ክገብረካ እየ ኢልዎ ድዩ? ኢልዎ እወ። ነዚ ኩሉ ህዝቢ እዚ ከጥፍእ እንድሕር ዝኽእል ኮይኑ እግዚኣብሔር ኣምላኽ ነዞም ክልተ ምልጋስ ደኣ እሞ እንታይ ከቢድ ነገር ኮይኑ ማለት? ግን እግዚኣብሔር ሕያዋይ ስለ ዝኾነ እግዚኣብሔር ይመስገን፣ ሕያውነቱ ብምድሓን ኣብቲ ዳሕራይ ዘመን ዝግለጽ ከም ምኽሩ ኣቐሚጡና እግዚኣብሔር ግና እንታይ ገይሩ? ብምሕረቱ ዓቒርዎም። ክብሪ ንኣምላኽ ይኹን። ስለዚ ኣብቲ መወዳእታ ዘመን፣ ኣብ ምልኣት ዘመን ክርስቶስ የሱስ ብስጋ ተገሊጹ ድማ እግዚኣብሔር ይመስገን፣ ካብቲ ዝኸብደና ዝነበረ፣ ካብ ኣምላኽ ድማ ዝፈለየና ኩሉ ሓጢኣት እግዚኣብሔር ይመስገን፣ ብመስዋእቲ፣ ብሓንቲ ፍጽምቲ መስዋእቲ እግዚኣብሔር ይመስገን፣ ኣብ መስቀል በጃና ብዝሓለፎ ዋጋ ንዘላለም ናቱ ገይርና። እዚ ሕያውነት ኣምላኽ እዩ። ኣሜን ዶ ክሰምዕ? ጎይታ ክመውት ከሎሲ ሕያውነት ኣምላኽ ኢኻ ትርእዮ። ጎይታ የሱስ ክርስቶስ ክዛረብ ከሎ ኣብ ዮሃንስ ምዕራፍ 10 ጥቕሲ 7 ሕያዋይ ጓሳ ኣነ እየ። እቲ ሕያዋይ ጓሳ በጃ ኣባጊዑ ነፍሱ እንታይ ይገብር? ነፍሱ ከሕልፍ ከሎ እቲ ሕያዋይ ጓሳ ሕያውነት እዩ ዘርኢ ነይሩ ኣሕዋተ። ሕያውነት ኣምላኽ እዩ ናብ ምድሓን ስሒብኒ፣ ናብ ምድሓን ኣምፂኒ እምበረይ ምንም ዝማርኽ ንኣምላኽ ነገር ስለ ዝነበረ ኣይኮነን። ሕያውነቱ ክገልጽ ከሎ ግን እግዚኣብሔር ግን ነቲ ሓደ ወዱ ንዓይ ንዓኻትኩም ይሂብና። ጎይታ ይባረኽ። ኣምላኽ ሕያዋይ እስኪ በሉ። እወ ካብ ሕያውነቱ ተላዕሊና ድሒንና ኣሕዋተይ። ምንም ብሉጽ ነገር ንኣምላኽ ዝማርኽ ዝስሕብ ነገር ስለ ዝነበረና ኣይነበረን። ብኸምዚ እየ ድሒነ ክብል ዝኽእል ሰብ ኣብ ማእኸልና ወላ ሓደ ሰብ የለን። እንታይ ዳዩ? ሕያውነት ኣምላኽ ኣባኻ ስለ ተገልጸ እዩ። ኣምላኽ ብሕያውነቱ ናብ ህይወትካ ስለ ዝመጸ እዩ። ሕያውነት ኣምላኽ ሰብ ገይሩና ኣሎ። ሕያውነት ኣምላኽ ኣድሒንና ኣሎ። ናብታ መንግስቲ ፍቕሪ ወዱ ኣእቲና ኣሎ። እግዚኣብሔር ይባረኽ። ኣሜን ክሰምዕ። ኧረ ኣሜን ክሰምዕ። ሕያውነትካ እስኪ በሉ። ሰብ ገይሩኒ እስኪ በሉ። ሕያውነትካ እስኪ በሉ። ዘላለም ህይወት ሂብኒ እስኪ በሉ። ብሕያውነት እዩ ናብ መንግስቲ ፍቕሪ ወዱ ኣእቲና። ጎይታ ክሞት ከሎ እቲ ሕያዋይ ጓሳ ኣነ እየ ኢሉ። ሕያዋይ ተኾይኑ ኸ ሕያውነቱ ክገልጽ ህይወቱ በጃ ናይ ኣባጊዑ ይህብ። ስለዚ ጎይታ ክንቁጸር ከሎ ሕያውነቱ እዩ ዝገልጸልና ነይሩ። ሕያውነት በቃ እቲ ዘለዎ ኩሉ ናቱ ሕያውነት ዶመነስትሬት ክገብር ከሎ ጎይታ ኣባና ኣብ መስቀል ጠልጠል ኢሉና ማለት። ክብሪ ንሽሙ ይኹን። ዝሞተልና ገንሸል ሽሙ ይባረኽ። ስለዚ ሕያውነት ኣምላኽ እዩ ኣብ ምድሓንና ንሪኦ ነገር ኣሕዋተይ። ቲቶስ ምዕራፍ 3 ጥቕሲ 4 ዘላ ኣንብብዋ። እንታይ እያ ትብል እታ ጥቕሲ? እቲ ናይ መድሓኒናን ናይ ኣምላኽ ሕያውነት ፍቕሩ ንሰብ ምስ ተገልጸ። ኣየናይ? እቲ ናይ ኣምላኽ፣ ናይ መድሓኒና ናይ ኣምላኽ ሕያውነቱ ንሰብ እንታይ ምስ ኮነ? ምስ ተገልጸ። ሕያውነቱ ምስ ገለጸ እንታይ ኮይኑ ሽዑ? እንታይ ሃፐን ኮይኑ እብለና ኣሎ። ግና ንሱ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ኣብ ምድሓንናስ ምንም ኮንትሪቢሽን የለን ኣሕዋተይ። እንታይ ዳዩ? እቲ ናይ መድሓኒና ናይ ኣምላኽ ሕያውነቱ ንሰብ እንታይ ምስ ኮነ? ምስ ተገልጸ። ተወዲኣ። ሕያውነቱ እዩ ገሊጹ እግዚኣብሔር። ሕያዋይ ምዃኑ። ኣታ ሕያዋይ በሉለይ በጃኹም። እግዚኣብሔር ሕያዋይ እዩ። ሕያውነቱ ገሊጹ እዩ። ኣነ ዳግም ክውለድ ክኢለ። ሕያውነቱ ምስ ገለጸ እንታይ ኮይነ ብህይወተይ? ብምሕረቱ ምሕጻብ ሓድሽ ልደት ኮይንለይ፣ ብምሕዳስ መንፈስ ቅዱስ ከኣ ምድሓን ኮይንለይ። ተዘይኮይኑ ናተይ ግብሪ ምንም ነገር ኣብኡ የለን፣ ናትካ ግብሪ ምንም ነገር ኣብኡ የለን፣ ናትኪ ምንም ነገር ኣብኡ የልቦን። እግዚኣብሔር ይባረክ። ስለዚ ምሕረቱ ግና ወይ ድማ ለውሃቱ ግና ወይ ሕያውነቱ ግና እግዚኣብሔር እንታይ ገይሩ? ጀስት ገሊጽዎ እግዚኣብሔር። ክፍት ምስ ኣበሎ ሲ ምድሓን ኣምላኽ ናባና መጺኡ። ስለዚ ዝደሓንካ ሕያውነት ኣምላኽ እዩ። ሕያውነቱ እዩ እንታይ ገይርና? ኣድሒኑና ዘሎ። ኣምላኽ ይመስገን። እስኪ ብሕያውነትካ ኣድሒነ እስከ በጃኹም። ሕያውነቱ ምስ ተገልጸ ምድሓን ናባይ ይመጽእ። ነዚ ሓደ እኳ ከይምካሕ ካብ ግብሪ ኣይኮነን ኢሉ መጽሓፍ ቅዱስ። ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ። ናይ ምንታይ? ናይ ሕያውነቱ ውህበት እዩ ኣምላኽ። ሕያውነቱ ከርኢ ከሎ ዝገበሮ እዩ ኣምላኽ። ስለዚ ሰብ ክድሕን ከሎ ናይ ኣምላኽ ሕያውነት እዩ ዘርእየና። ብሕያውነቱ ኢና ድሒንና። ኣምላኽ ይመስገን። ካልኣይ እግዚኣብሔር ንዝሓመመት ነፍሲ ዘለዎ ሕያውነት ድማ ኣዝዩ ዓብዪ። እግዚኣብሔር ነፍሲ ክትፍወስ ከላ ወይ ድማ ኣብ ነፍሲ ዘለዎ፣ ነፍሲ ብጥዕና ክትነብር ዘለዎ ሕያውነት ዓብዪ እግዚኣብሔር። ክብርና ኣምላኽ ይኹን። ሉቃስ ምዕራፍ 5 እሞ ክወስደኩም። ሉቃስ ምዕራፍ 5:13 ሓቢርና ከነንብባ ኢና። ቅልጥፍ ቅልጥፍ ክብል እየ። ጎይታ ይመስገን። ሉቃስ ምዕራፍ 5 ካብ ጥቕሲ 12 ዘሎ ነንብብ። ኮነ ድማ ኣብ ሓንቲ ዓዲ ከሎ እንሆ ለምጺ ዝመልኦ ሰብኣይ ኣብኣ ነበረ። የሱስ ምስ ረኣዮ ብገጹ ተደፊኡ፣ "ጎይታይ፣ እንተ ትፈቱስ ከተንጽሃኒ ትኽእል ኢኻ" ኢሉ ለመኖ። የሱስ ድማ፣ "ፈትየ ኣለኹ፣ ንጻህ" ኢሉ ኢዱ ዘርጊሑ ተንከዮ። ብኡ ንብኡ እቲ ለምጺ ሓደጎ። "ፈትየ ኣለኹ" እስኪ በሉ። ንጻህ። እዚ ለምጻም ናብ የሱስ መጺኡ ንየሱስ ዝሓተቶ ሓንቲ ሕቶ እያ። እሳ ድማ እንታይ እያ? "If you are willing፣ ትፈቱ ተኾይንካ ከተንጽሃኒ ትኽእል ኢኻ። ትፈቱ እንድሕር ደኣ ኮይንካ ከተንጽሃኒ ትኽእል ኢኻ።" ጎይታ ድማ ዝወደይ እዚ እሞ ናተይ ባህሪ እዩ። ሕያዋይ ኣነ፣ ሰላምካ ይደሊ፣ ጣዕምኻ ይደሊ፣ ጽቡቕካ ይደሊ፣ ጥዕናኻ ይደሊ፣ ናትካ ኩሉ ሰናይ ነገር ዝደሊ ሕያዋይ ኣምላኽ እየ እሞ ፈትየ ኣለኹ። እስኪ ፈትየ ኣለኹ በል። ፈትየ ኣለኹ ኢሉ። ሕያዋይ ስለ ዝኾነ ሕያውነቱ ኣብ ሰብ ዘሎ ጽቡቕ ነገር ክኸውን፣ ጥዕና ክኸውን፣ ምልኣት ክኸውን፣ እዚ ልቢ ኣምላኽ ሕያዋይ ስለ ዝኾነ ኣምላኽ ነገርና ኩሉ ዝወቀበ ክኸውንሲ ልቡ ይብለኩም ኣሎ። ሓደ ሓደ ግዜ ብዛዕባ ጥዕናና ይኹን ብዛዕባ ዘድልየና ይኹን ኣብ ቅድሚ እግዚኣብሔር ክንጸሊ ከለና ከምዚ ዝተገላበጠ ዓይነት ይኸውን እዩ። ሓደ ሓደ ግዜ ማለት ንሕና ኣታ ኣምላኽ ኣይትፍውሰንን ዲኻ? ኣታ ኣምላኽ ፈውሰኒ ባ በጃኻ፣ ኣታ ጎይታ ጸልየ ኣለኹ ፈውሰኒ። ከምዚ ንሕና ንደልዮ ነገር እሞ ኣምላኽ ግን ከምዚ እስኪ ሓንሳብ ማለትሲ ክሰምዓካ ተኾይነስ ኢሉ ዝዘናጋዕ። ኖ ኖ፣ ልቢ ኣምላኽ እዚ ንስኻ ከይበልካዮ ክትፍወስ እዩ ልቡ። ጎይታ ይባረኽ። ኣሜን ዶ ክሰምዕ? ሕያዋይ ስለ ዝኾነ እግዚኣብሔር፣ ሕያዋይ ስለ ዝኾነ ሲ ክትሓትት ጥራይ እዩ ዝደልየካ። ሓደ ሓደ ግዜ ግን እቲ ሕያውነት ኣምላኽ ስለ ዝንእሰና ከምዚ ንሕና ኢና ሞር ደለይቲ። ኖ ኖ፣ ጎይታ ደልየ ነፃ ክኾን ደልየ ኣለኹ፣ ካብዛ ነገር እዚኣ ክዓርፍ ደልየ ኣለኹ። ትኽእል ኢኻ እሞ ተፈቲኻ ኢልዎስ፣ እዚ እሞ ናተይ ልቢ እዩ ዝደልዮ፣ እስኻ ከይሓተትካንስ ኣብ ልበይ ባህረይ እዩ። ፈትየ ኣለኹ ኪድ ንጻህ ኢልዎ ኢዱ ዘርጊሑ ተንኪዎ፣ ብኡ ንብኡ ድማ ለምጹ እንታይ ገበሮ? ኣሕደጎ። ስለዚ ኣምላኽ ብጥዕና ክንነብርሲ ሕያውነቱ እዩ ኣሕዋተይ። ዘሕምመና ውሽጣዊ ደጋዊ ኣካላት ዘሳቕየና ሰብ ዘይፈልጦ ንሰብ ዘየማኸርናዮ ዝኾነ ዓይነት ዘሸግረና ኣብ ህይወትና ክንሓውየሉ ክንጥዕሉስ እዚ ኣምላኽ ዝደልዮ ሕያዋይ ካብ ምዃኑ ተላዕለ ጎይታ ዝደልዮ ፈትየ ኣለኹ እዩ መልሲ ኣምላኽ። ኣሜን ዶ ክሰምዕ? ኣጆኹም ብዛዕባ ካልእ ሰብ ኣይትስምዕ። ኣነ ንዓኹም እየ ዝዛረብ ዘለኹ። ኣሜን ዶ ክሰምዕ? እስኪ ንዓይ እየ ዝሰምዕ በሉ። እወ ንዓኹም ስምዑ። ሕጂ እዚ ገለ ኣይትበሉ። ክትፍወስሲ ፍቓዱ እዩ ንዓኻ። ክትፍወስሲ ፍቓዱ እዩ ንዓኺ እየ ዝብል ዘለኹ። ድሌት ኣምላኽ፣ ልቢ ኣምላኽ፣ እቲ ሕያዋይ ምዃኑስ እሱ እዩ እቲ ድሌት ኣምላኽ። ካብቲ ንስኻ ትጽልዮ ትደልዮ ንላዕሊሲ እሱ ይደሊ እየ ዝብል ዘለኹ። ምኽንያቱ ሕያዋይ እዩ ኣምላኽ፣ ሰናይ ኣምላኽ፣ ጥዑም ኣምላኽ እዩ እግዚኣብሔር። ኣብታ ቅድሚኣ ዘላ ምዕራፍ፣ ምዕራፍ 4 ጥቕሲ 4፣ 40፣ 41 እንታይ ይብል? ፀሓይ ክትዓርብ ከላ ኸዓ በበይኑ ዝኾነ ሕማም ዘለዎም ኩሎም ሕሙማት ናብኡ ኣምጽኡ። ንሱ ድማ ኣብ ነፍሲ ወከፎም ኢዱ ኣንቢሩ ኣሕወዮም። ንኹሎም በብዓይነቱ ዓይነት ሕማም ዘለዎም ሰባት ፀሓይ ክትዓርብ ከላ ኣኺቦም ኣኻኺቦም ንኹሎም ኣምጽኦምሉ። ንኹሎም ኢዱ እንዳንበረ ንኹሎም ድማ ኣሕውይዎም። ጎይታ ይባረኽ። ዋይ? ምክንያቱ ልቡ ሰብ ብጥዕና ክነብር እዩ። ኣሜን ዶ ክሰምዕ? ሕያዋይ ስለ ዝኾነ እግዚኣብሔር ኣምላኽሲ ብጥዕና ክትነብር እዩ ዝደልየካ። ኣሜን ክሰምዕ? እግዚኣብሔር ሕያዋይ ስለ ዝኾነ ብጥዕና ክትነብር ክጽብቐልካ እዩ ዝደሊ እግዚኣብሔር። ሰላም ክኾነልካ እዩ ልቡ እግዚኣብሔር። ስለዚ ክንጽሊ ኢና ሕጂ፣ ድሓር ናብ ቃል ኣምላኽ ክምለስ እየ። ሕማም ዘበለ ሕጂ ኣብዛ ሰዓት እዚኣ ካብ ህያውነት ኣምላኽ ዝተላዕለ ካብዚ ገዛ እዚ ክርሕቕ ክንጽሊ ኢና። ኣሜን ክሰምዕ? Not because of እትን እትን እትን፣ ሕያዋይ እግዚኣብሔር። ሓደ ስለ ዝጸለየ ሓደ፣ ኖ ኖ ኖ፣ እግዚኣብሔር ሕያዋይ ካብ ምዃኑ ሕያውነት ኣምላኽ ኢና። ኣምላኽ ከኣ ነጊሮኩም እየ ቃል ኣምላኽ እንታይ ይገብር እግዚኣብሔር? ፍታዊ። ኣሜን ዶ ክሰምዕ? ክትጥዕሲ ፍታዊ። ከምቲ ነብስኻ ዝጠዓየት ብኹለንትናኻ ክትጥዕም እኒሄልካ ኣለኹ ኢልዎ እቲ ናይ ኣምላኽ ሰብ ንጋዮስ ዝበሃል ዮሃንስ። ብኹለንትናና ክጥዕመና ፍቓድ እግዚኣብሔር እዩ። ኣምላኽሲ ሕያዋይ ካብ ምዃኑ ተላዕለ ዝኸውን ነገር እዩ። ኣሜን ዶ ክሰምዕ? በቃ ሕያዋይ ስለ ዝኾነ እግዚኣብሔር ፈውሲ ይገብር። ክትፈወስ ደልየካ እግዚኣብሔር፣ ክትጥዕ ደልየካ፣ ውሽጣዊ ይኹን ደጋዊ ይኹን ዝኸብድ ይኹን ዘይከብድ whatever እግዚኣብሔር እንታይ ዝገብር ኣምላኽ እዩ? ፈዋሲ ኣምላኽ እዩ። ብዛዕባ ፈውስኻ ኩሉ እንታይ ዝኾነ ዝተወደአ ነገር እዩ። ፈውሲ እንጀራ ውሉድ እዩ። ኣሜን ዶ ክሰምዕ? እንጀራኻ እዩ፣ መግብኺ እዩ፣ መግብኻ እዩ። ተወዲኡ። ላዕልን ታሕትን ኢልና ሕጂ ንሕና ንገብሮ ነገር it's already done። ዝተወደአ ነገር፣ ሕያውነት ኣምላኽ እዚ ዝወድኦ ነገር እዩ። ኣምላኽ ልቡ እዩ ብጥዕና ክትነብር። ኣሜን ክሰምዕ? ያ። ስለዚ ሸቕ ደብለካ ተሎ ሎማዓንቲ ሸቕታ ብየሱስ ስም ካብቲ ሸቕ ደብለካ ክብንቆስ ኢና ንጸሊ። ዋይ ኣምላኽ ሕያዋይ እዩ፣ ከምኡ ክትከውን ይደልየካ፣ ክትጥዒ ይደልየካ እዩ። ሰላምካ ዝሓጽር ሰብ ኣሎ፣ ሰላምካ ምሉእ ክኸውን እዩ ዘለዎ። ያ ሰላምካ ወሓዚ ክኸውን እዩ ዘለዎ። ኧረ ኣሜን ክሰምዕ። ሕያዋይ ኣቦ እዩ፣ ጨካን ኣምላኽ የብል። ሕጂ ኣነ ካብዚ ልብናን ካብዚ ኣእምሮናን ክቕለጥ ዝደልዮ ነገር ኣምላኽ ኣጓጢጡ ዝጥምተና ኣምላኽ ኣይኮነን። ኣምላኽ ፍቕሪ እዩ። ኣሜን ክሰምዕ። ኣምላኽ ሕያዋይ ይብል ኣለኹ። እግዚኣብሔር ሕያዋይ ኣምላኽ እዩ። ብሕያውነቱ ኣድሒንካ፣ ኣድሒንኪ፣ ብሕያውነቱ ኸዓ የንብረካ ኣሎ እግዚኣብሔር፣ ከንብረካ ድማ እዩ። ስለዚ ካብ ሕያውነቱ ተላዕለ ኢኻ ዘለኻ፣ ካብ ሕያውነቱ ተላዕለ ድማ ክትጥዒ ፍቓዱ እዩ እግዚኣብሔር፣ ልቡ እዩ እግዚኣብሔር። ኣሜን ዶ ክሰምዕ? ኩላትና ኣብ ዘለናዮ ኮይና ኣብ ዝሕመና ጥራይ ኢድና ነንብር። ጎይታ በሎ፣ ንገሮ። ሕያውነትካ ተስምዓኒ ኣለኻ፣ ሕያዋይ ምዃንካ ከኣ ኣምን እፈልጥ እየ። ስለዚ ጎይታ ካብ ሕያውነትካ ተላዕለ ብጥዕና ክነብር ልብኻ እሞ ፍታውካ እሞ ሕጂ ክጥዒ ጽልያ ኣለዎ ኢልኩም ጸልዩ። ንገርዎ ጆ። Tell him ዝኾነ ዓይነት ሕማም ንገርዎ እግዚኣብሔር። ሕያዋይ እግዚኣብሔር፣ ሰናይ እዩ እግዚኣብሔር። ጽቡቕካ እዩ ዝደሊ፣ ጽቡቕኪ እዩ ዝደሊ። እግዚኣብሔር ሰናይ፣ ዋላ ብኽፍኣት ዝመጸ፣ ብዘይ ምእዛዝ ዝመጸ ነገር እንተኾይኑ፣ ሎማዓንቲ ካብ ምሕረትን ሕያውነትን ተላዕለ ከልዕለልካ እዩ ኣጆኻ። ከልዕሎ እዩ እግዚኣብሔር ህያው ስለ ዝኾነ። ብሽም የሱስ ክርስቶስ ሕያውነትካ ዓቢ ካብ ምዃኑ ተላዕለ፣ ሕጂ ካብ ቅዱሳንካ፣ ካብ ስጋ ቅዱሳንካ ሕማም ዘበለ ኩሉ ይልዓል ይብል ኣለኹ። ሕማም ዘበለ ኩሉ ብየሱስ ክርስቶስ ስም ይልዓል። ሕማም ዘበለ፣ ውሽጣዊ ሕማም፣ ደጋዊ ሕማም፣ ናይ ቆርበት ሕማም፣ ናይ ዓጽሚ ሕማም፣ ናይ ርእሲ ሕማም፣ ናይ ደም ሕማም ብየሱስ ክርስቶስ ስም ዝተላዕለ ይኹን። ብየሱስ ስም ዝተላዕለ ይኹን ጎይታ። ብስም የሱስ ዝተላዕለ ይኹን። ሕያውነትካ ዓቢ ካብ ምዃኑ ዝተላዕለ፣ ፍታውካ ካብ ምዃኑ ብጥዕና ምንባር፣ እንጀራና ምዃኑ ነጊርካና ኢኻ እሞ፣ ሎሚ እጽሊ ኣለኹ፣ ሕማም ዘበለ ካብ ቅዱሳንካ ክርሕቕ እጽሊ ኣለኹ። ካብ ስጋ ቅዱሳንካ ዝረሓቐ ክኾን እጽሊ ኣለኹ። ብሽም የሱስ ዝረሓቐ ክኾን እጽሊ ኣለኹ። መንፈሳዊ ሕማም እውን እንተኾነ እግዚኣብሔር ብየሱስ ስም ክንከራሮ ይጽሊ ኣለኹ። መንፈስ ድኻም ክውቃዕ እጽሊ ኣለኹ። መንፈስ ድኻም በኢየሱስ ስም ዝተወቅዐ ክኾን እጽሊ ኣለኹ። I break every demonic power። ኩሉ ናይ ጸልማት ሓይሊ ድዋዕዋዕ ዝበለ ይኹን በሰዓት እዚ። ኣጋንንታዊ ዘበለ ኩሉ ዝፈረሰ ይኹን እብል ኣለኹ። ሰላም ክኸውን ኣብ ህዝብኻ እጽሊ። ምጥጣዕ ክኸውን እጽሊ። ምልምላም ክኸውን እጽሊ። ጥዕና ክኸውን እጽሊ። ብሽም የሱስ ክርስቶስ ንጽሊ። ስለ ሕያውነትካ ተባረኽ። ብሽም የሱስ ኣሜን። ልቢ ኣምላኽ እዚ እዩ ብሩኻት ኣሕዋት። ብጥዕና ክትነብር፣ ደስ ክብለካ፣ ክትሕጎስ ኣምላኽ እሱ ይደሊ። ኣሜን ዶ ክሰምዕ? ያ ልቢ ኣምላኽ እሱ እዩ። ኣምላኽ ሕያዋይ ኣምላኽ እዩ። ሕያዋይ ጎይታ። ሕያዋይ። ሕያዋይ። ጽቡቕካ ዝደሊ፣ ጽቡቕካ ዝፈቱ ኣምላኽ እዩ። ስለዚ I believe ጥዕና ኮይኑ ኣሎ። ኣሜን ዶ ክሰምዕ? ሕያዋይ ልቡ ስለ ዝኾነ ወይ ከዓ ፍታዊ ስለ ዝኾነ፣ ሕያዋይ ስለ ዝኾነ እግዚኣብሔር ጥራይ፣ እግዚኣብሔር ይመስገን። ሳልሳይ ንሪኦ፣ ኣብ ጸበባ ንዘሎ ሰብ እግዚኣብሔር ሰናይ፣ እግዚኣብሔር ሕያዋይ። መሬት፣ ናብ ጎይታ ምስ መጸና መቸም መሬት ኩሉ ኣልጋ ብኣልጋ ኣይኮነን። ናብ ጎይታ ምስ መጸና ክርስትና ኩሉ ፓኬጅ እዩ፣ ምሉእ እዩ። ጥዑም ግዜ ኣሎ፣ up and down ኣሎ። ብብዙሕ ነገር ንሓልፍ ኢና። ገሊኡ ከም ፍቓድ ኣምላኽ ንሓልፎ፣ ገሊኡ ብዕሽነትና ንሓልፎ። ብዝኾነ ይኹንሲ ኣብቲ መንገዲ ኣለዎ። እቲ መንገዲ ሲ ናይ ሓጎስ ግዜ ኣለዎ፣ ናይ ጸበባ ግዜ ኣለዎ፣ ብዙሕ ነገር ኣለዎ እዩ ክርስትና። ግን ብዝሓለፍና ንሕለፍ፣ ብዝተኸበብና ንከበብ ድማ እግዚኣብሔር ኣምላኽ ኣብ ግዜ ጸበባኻስ እንታይ እዩ? ሕያዋይ ሰናይ ኣምላኽ እዩ። ኣሜን ዶ ክሰምዕ? እያ ከምቲ ኩነታት ኣይኮነን፣ ከምቲ ኮይንዎ ዘሎ፣ ከምቲ ዝስምዓካ ዘይኮነሲ፣ እግዚኣብሔር ግና ብሕያውነቱ ስቲል ጸበባ ከሎ፣ ዘይጠዓመካ ከሎ፣ ከምቲ ዝደልዮ ዘይኮነ ከሎ ነገራት ስቲል እግዚኣብሔር ሕያዋይ እዩ። ኣሜን ዶ ክሰምዕ? ሓደ ሓደ ግዜ እግዚኣብሔር ከም ፍቓዱ እግዚኣብሔር ይመስገን፣ ብጽምዋ ቦታ ይወስደና እዩ። ብጸበባ ንኣቱ ኢና። መጽሓፍ ቅዱስ ነጊርና ኣሎ ኣብ ያዕቆብ ምዕራፍ 1፣ በብዓይነቱ ፈተና እንተበጻሕኩም ንኹሉ እንታይ ግበሮ? ከም ሓጎስ ቁጸርዎ። ተፈቲኑ ምስ ወጸ ኢልና ኣሎ። ስለዚ ናይ ፈተና ግዜ ኣሎ፣ ናይ ምውጻእ ሰዓት ድማ ኣሎ። የውጻና እግዚኣብሔር ኣምላኽ። ጸበባ የብላን ክርስትና ዝብል ኖ፣ ኖ፣ እዚ ናይ ዘይተመኮረ መልእኽተኛ እዩ። ክርስትና ግን ኩሉ ምሉእ እዩ፣ እግዚኣብሔር ይመስገን። ስለዚ ክትሓልፍ ከለኻ ስቲል ኣብቲ ትሓልፎ ነገራት ብምሉእ እግዚኣብሔር ብሕያውነቱ እዩ ብኡ እውን ዘሕልፈካ። ንምንታይ? ብቲ ኩሉ ኣሕሊፉ እዚ ኣብ መወዳእታ ሕያዋይ ስለ ዝኾነ ከጸብቐልካ ምእንቲ። ኣታ ኣሜን ክሰምዕ። ሓርጎጽጎጽ ኢልካ ሓሊፍካሲ ንምንታይ ትርጉም ኣብቲ መወዳእታ ኣብዚ ምስ በጻሕካ ኣብዚ እውን እቲ ዝበለጸ ነገር ኣምላኽ ዘኽብር ዝጠዓመ ምእንታን ክኾነልካ እዩ። ከምኡ ድገብር እግዚኣብሔር። እንድሕር ደኣ ካብዚ ናብቲ ደስቲኒኻ ብሓንቲ ነገር ኣናጢሩ እንድሕር ኣምጺእካ ኣብዚ ደኣ እሞ ብሓይለይ ኣኻዕቢተ ክትብል እንዲኻ። ብናተይ ነገር፣ ብክእለተይ፣ ብጥበበይ። ኖ፣ ኖ። ኣምላኽ ኩሉ ዝገብሮ ንኽብሩ እዩ ድገብር። ኣሜን ክሰምዕ። ሕያዋይ ስለ ዝኾነ፣ ስለ ዘፍቅረና፣ ስለ ዝሓልየልና ግና እንታይ ይገብር? ብዘይጥዕም መንገዲ ዶ ይወስደካ? ዳሕራይ ፋይናሊ ግና ኣብዚ ግን እንታይ ይገብረልካ? ነገራት ኩሉ ንዕኡ ዝምችእ ልቢ ከተጥሪ ይገብረካ። ንዕኡ ዝምችእ ኣእምሮ ክህልወካ ይገብረካ። ንዕኡ ዝምችእ ዓይነት ሰብ ክትከውን ይገብረካ። እግዚኣብሔር ኣብ ዘዳግም ምዕራፍ 8 ከምኡ ኢሉ ኣሎ። እግዚኣብሔር ብበረኻ በቲ ዘፍርሕ ጎደና፣ በቲ ጽምጽም በረኻ፣ በቲ ኣትማናት ዘለዎ በረኻ፣ ብኡ ዝመርሓካ፣ ዘዋረደካ፣ ዘጥመየካ ኢሉ እግዚኣብሔር። ኣብ መወዳእታ እንታይ ክኾነልካ ምእንታን ኢሉ? ከጸብቐልካ ምእንቲ። ኣምላኽ ከጸብቐልካ ከምኡ ይገብር እዩ። ኣሜን ዶ ክሰምዕ? ንዳሕራዩ ንዝጽብቕ፣ ብንእሽተይ ሕጂ ጸበባ ዝመስል ተሓለፉ፣ ኢትስ ኦኬ፣ ኣብኡ ሕያውነት ኣምላኽ ኣሎ። ንሰናይካን ንጽቡቕካን ኣምላኽ ሕያዋይ እዩ። ኣሜን ዶ ክሰምዕ? ዋላ ብጸበባ እንተለኻ፣ ዋላ ብጸበባ ትሓልፍ እንተለኻ፣ ሕያውነት ኣምላኽ ስቲል ኣብኡ ግን ህያው እዩ። ዮሴፍ ተሸይጡ ምስ ከደ፣ ኣብ መወዳእታ እግዚኣብሔር ናብቲ ንግስና፣ ናብቲ ዙፋን ምስ ኣምጽኦ ንዮሴፍ፣ ካብቲ ዙፋን ንላዕሊ እግዚኣብሔር ዝገበረሉ ጽቡቕ ነገር እንተ ደኣ ነይሩ፣ ዮሴፍ ዘጥረዮ ልቢ እዩ። ኣሜን ዶ ክሰምዕ? ንኣሕዋቱ ልቢ ኣምላኽ ስለ ተሰርሓሉ፣ ዮሴፍ was a man of forgiveness። ናይ ይቕሬታ ዝተመልአ ሰብ እዩ ዮሴፍ። ነቲ ዝበጽሖ ፖዚሽን ንዑ ሃንድል ዝገብረሉ ኩሉ እግዚኣብሔር ልቡ ኣመቻችኡ፣ ነገሩ ኩሉ ኣጸባቢቑሉ። ክብሪ ንኣምላኽ ይኹን። ግን ዝሓለፎን መንገድታት እንድሕር ሪኢኹሞም ግን ደስ ዘየብላየን ንስጋ ዘይጥዕማየን ብሩኻት ኣሕዋት። ዳዊት ልክዕ 10 ዓመት ክጉየ ከሎ፣ ክህደን ከሎ ብንጉስ ሳኦል፣ ኣብ መወዳእትኡ ግና ዳዊት፣ ዳዊት ዝኾነ ሰባት ዝቐርጽ ዓቢ ሰብ፣ ሕነ ዘይፈዲ ብሩኽ ሰብ፣ ኣዝዩ ንህዝቢ ዝነብር ሰብ፣ ስልጣኑን ንግስነቱን ብቕንዕና ብጽድቅን ዝመርሕ ሰብ ዝኾነ እግዚኣብሔር ብሕያውነቱ ፋይናል ኣጸቢቑሉ። እግዚኣብሔር ይባረኽ። ኣብ ህይወትና ንሓልፎ ዘበለ ኩሉ ሎሚ ዘይምችእ እንተ ደኣ ኣሎ፣ ጽባሕ ንግሆ እቲ ዝጠዓመ ሰብ ክትከውን ምእንቲ። ኣሜን ዶ ክሰምዕ? እቲ ዝበለጸ ሰብ ክትከውን፣ ንኣምላኽ ተዕርፍ፣ ወለዶ ተዕርፍ፣ ንኹሉ ተቐስን ሰብ ክትከውን ምእንቲ፣ ንምኽሪ ኣምላኽ ዝመቸአ ሰብ ክትከውን ምእንቲ፣ ብጸበባ ዋላ የሕልፈካ እግዚኣብሔር። ስለዚ ኣብኡ ግን እንታይ ኣሎ? ሕያውነት ኣሎ። ናሆም ምዕራፍ 1:7 እንታይ ትብል? እግዚኣብሔር ሰናይ፣ ብመዓልቲ ጸበባኸ እንታይ እዩ? ዕርዲ። ነቶም ኣብኡ ተማዕቆቡኸ እፈልጦም። ግን እንታይ ኢላ ትጅምር? እግዚኣብሔር ሕያዋይ እዩ፣ ወይ ከዓ እግዚኣብሔር ሰናይ እዩ። መዓስ? In the time of trouble፣ ኣብ ግዜ ጸበባ ዕርዲ። ስለዚ ወላ ብጸበባ ሕለፍ፣ ወላ ብዘይጥዑም መንገዲ ሕለፍ ደኣ እምበር፣ ሕያውነት ኣምላኽ ግን ስቲል ኣብኡ ኣሎ። ኣምላኽ ይመስገን። ጸሪቡ ጸራሪቡ፣ ኣጸቢቑ ኣጸባቢቑ፣ ንኹሉ ነገርካ ከጸብቕ ምእንታን እግዚኣብሔር ከምኡ ይገብረካ። ዘይተሰርሐ ሰብ ናብ ፍጻመ እንተበጺሑ፣ በቃ መሬት ክትሕዞም ዘይትኽእል ዘንቀጥቅጡ ነገራት ምሽ ምሳሌ ጽሒፍልና ኣሎ። ከምኡ ኸውን ማለት እዩ። እንድሕር ደኣኒ ብጸበባ ሓሊፍካ ግን ኣጸቢቕልካ እግዚኣብሔር ግን ንዓኻ ትኸውን፣ ንቤተሰብካ፣ ንሃገርካ፣ ንህዝብኻ ንበረኸት ኢኻ ትኾን። እግዚኣብሔር ይመስገን። ልቢ ኣምላኽ ዘለዎ ሰብ ኢኻ ትኾን። ስለዚ እግዚኣብሔር ብጸበባ ንዝሓልፍ ሰብ ሕጂ እውን ሕያውነቱ፣ ደገፉ ኣብ ልዕሊ እቲ ሰብ እዩ። ነገሩ ኩሉ ንኸጸብቐሉ እዩ። ልክዕ እዩ ማለትሲ፣ ኩሉ ንሓልፎ ዘበለ ብምሉኡ ጸበባ ካብ ኣምላኽ እዩ ማለት ኣይኮነን። ሓደ ሓደ ግዜ እውን ብዕሽነትና ነገራት ጸበባ ባዕልና እንታይ ንገብር ኢና? ነብዝሕ ኢና። እስቲል ዋላ ከምኡ ኢሉ ከሎ እውን እግዚኣብሔር መጸበቒ እዩ። ኣሜን ዶ ክሰምዕ? እስኪ ኣምላኸይ በሉ፣ መጸበቒ በሉ። ትፈልጡ ዲኹም እግዚኣብሔር ንሓደ ሰብ ኣኽፊእሉ ኣይፈልጥን። ኣየኽፍእን እግዚኣብሔር፣ ኣይባህሪን። ኣብቲ ናቱ መንግስቲ ከምኡ የለን። ኣብቲ ናቱ ኔቸር ከምኡ የብሉን። እግዚኣብሔር መጸበቒ እዩ። ጽቡቕ ስለ ዝኾነ ኣምላኽ፣ ሕያዋይ ስለ ዝኾነ መጸበቒ እዩ እምበረይ፣ ፈጺሙ ንሰብ ሓንቲ መዓልቲ ኣኽፊኡ ኣይፈልጥን እዩ ኣምላኽ። እምበርሺ ሰብ ብዕሽነቱ ዘበላሸዎ የጸብቕ እግዚኣብሔር። ኣምላኽ እኮ ዝተበላሸወ ክዕሪ ዝውዕል ኣምላኽ እዩ። ብርሃን ቀዳማይ፣ ካልኣይ እናበለ መወዳእታ ሰብ ፈጢሩ ደዃኺንዋ፣ ጽቡቕ ገይርዋ፣ ንመሬት ኣሐዲስዋ። ክሳዕ ሎም መዓንቲ እግዚኣብሔር ዝተበላሸወ እንዳዓረየ ዝነብር ኣምላኽ እዩ። ኣሜን ዶ ክሰምዕ? ምኽንያት ነገር ኣሎ። Don't worry፣ ሕያውነት ኣምላኽ ዓብዪ እዩ፣ ክዕረየ እግዚኣብሔር። ምኽንያቱ መጸበቒ እግዚኣብሔር፣ ሕያዋይ እግዚኣብሔር፣ ሕያውነቱ ዓብዪ እዩ እግዚኣብሔር። ከም ሰብ ኣይኮነን እግዚኣብሔር። እግዚኣብሔር ሰብ ክልተ ሰለስተ ዕድል ሂቡ፣ ካብኡ ግን ከምዚ ይብል እዩ ሰብ። ኣምላኽ ከምኡ ኣይኮነን። ክሳዕ መወዳእታ ምሳኻ ይኸይድ። ዝሓለፈ ግዜ ብዛዕባ ናኦምን ሩትን ንመሃር ነርና። ኣብ ናኦሚ ዝኾነ ነገር እንድሕር ደኣ ርኢናዮ፣ ናኦሚ መንገዳ ባዕላ ዘበላሸወት ሰበይቲ እያ። ምኽንያቱ ዘበን መሳፍንቲ ትነብር ዝነበረት፣ ሰብ ቅኑዕ መሲሉ ዝመስሎ ኣብ ቅድሚ ኣዒንቱ ይገብር ስለ ዝነበረ፣ ተላዒላ ሰብኣይን ደቃን ሒዛ ካብ ቤት እንጀራ እግዚኣብሔር ኣይገበሮን። እግዚኣብሔር ከምኡ ዝገብር ኣምላኽ ኣይኮነን። ንሳ ናብቲ ናይ ቀደም ዓዳ እግዚኣብሔር እንጌራ ከም ዝሃቦም ምስ ሰምዐት፣ ምስ ተመልሰት፣ ካብ መረረኒ፣ ንምንታይ ናኦሚ call me ማራ፣ ማራ በላኒ። ዋ፣ ኣምላኽ ኣየኽፍእን እዩ። ኣምላኽ ሕያዋይ የጸብቕ ደኣ እምበር፣ ኣምላኽ የመርረካ፣ ኣምላኽ ጥራይካ ገብረካ፣ ኣምላኽ የኽፍኣልካ፣ ነውሪ። ኣምላኽ ከምዚ ኣይገብርን እዩ። ግን ናኦሚ ባዕላ ብዕሽነታ መንገዳ ዝጋላበጠት ሰበይቲ እያ። ኣምላኽ ግን ብምሕረቱ ድማ ናብቲ ምድሪ ዝመለሳ ሰበይቲ እያ። ስለዚ መጽሓፍ ምሳሌ እንታይ እዩ ዝብል? ሰብ ብዕሽነቱ መንገዱ እንታይ ይገብር? ይገላብጥ። ተመሊሱ ግና መንፈሱ ናብ ኣምላኽ እንታይ ይገብር? የንጸርጽር። ስለዚ መንገዳ ብዕሽነታ ባዕላ ዘበላሸወት ሰበይቲ ተመሊሳ ድማ መንፈሳ ናብ ኣምላኽ እንታይ ትገብር ኣላ? ተንጸርጽር። ኣነ መለየ ከድኩ ጥራይ ገይሩኒ፣ ኣምሪሩኒ፣ ኣኽፊልኒ እቲ ኩሉ ዝኽእል። ዋዕ! እምበሺ እግዚኣብሔር በቲ ንሳ ዝገበረቶ ናይ ባዕላ ውሳነ ናይ ህይወታ እቲ ኩሉ ነገራ እኳ ከምኡ ኮይኑ ከብቅዕ፣ ኣምላኽ ግን ነገር ዘጸብቕ፣ ተበላሸወ ዘዕሪ ኣምላኽ ስለ ዝኾነ ግን ኣብ መወዳእቱ እውን ክሒሱ፣ ከሓሒሱ፣ ደቢሱ፣ ደባቢሱ ሰበይቲ በቃ በርጋና ኣጸቢቕላ። እግዚኣብሔር ይመስገን። ክብሪ ንኣምላኽ ይኹን። እስኪ ኣምላኽ በሉ። መጸበቕ እዩ። ምኽንያቱ ኣምላኸይ ሕያዋይ ኣምላኽ እዩ። ሕያዋይ እግዚኣብሔር ብዕሽነትካ ወላ ዘበላሸኻዮ ዘጸብቕ ኣምላኽ እዩ። ሎሚ ብዕሽነትኩም መንፈሳውነትኩም ተበላሸወ፣ ብኢየሱስ ስም ካብ ህያውነት ኣምላኽ ተላዕለ ይመለስ ይብል ኣለኹ። ዝጠፍአ ዕንቁ ብኢየሱስ ስም ይመለስ ይብል ኣለኹ። ብሽም የሱስ ዝተመልሰ ይኹን ጎይታ እብል ኣለኹ። ዋይ፣ እግዚኣብሔር ሕያዋይ እዩ። ከም ሰብ ኣይኮነን፣ ከም ኢድካ ዝብል ኣምላኽ ኣይኮነን። ሰብ ብዕሽነቱ ዋላ ዘበላሸዎ ዘበለ ብምሉእ ቀስ ገይሩ ግና ንኽብሩ ዘጸብቕ ኣምላኽ እዩ። ንምንታይ? እግዚኣብሔር ሕያዋይ ኣምላኽ ስለ ዝኾነ። በጃኹም ሓግዙኒ። እግዚኣብሔር በሉ። ሕያዋይ ኣምላኽ እዩ። ኣምላኸይ በሉ። ሕያዋይ ኣምላኽ እዩ። ሕያዋይ እግዚኣብሔር ንዓኻ ሕያዋይ፣ ንዓኻ ጥራይ ኣይኮነስ፣ ንጀነሬሽንካ ሕያዋይ፣ ንደቂ ደቅኻ ሕያዋይ እግዚኣብሔር። ኣባኻ ዝውዳእ ጥራይ ኣይኮነን ሕያውነቱ። ምኽንያቱ እግዚኣብሔር ጸግኡ ንውሉድ ወለዶ፣ እምነቱ ኸኣ ንዘለኣለም ይነብር። እቲ ናቱ ሳህሊ፣ እቲ ናቱ ለውሃት ቀጻሊ እዩ፣ ዋላ ኣብቲ ናትካ ሓድጊ ከይተረፈ። ኣባኻ ጥራይ ማለት ከይውዳእ፣ ነዚአን ደሓን፣ እዚአን ንዓኻ እሞ ድብል ዘንጀርብብ ሕያውነት ዘለዎ ኣምላኽ። ክብሪ ንሽሙ ይኹን። ኢየሱስ ጎይታ እዩ። እንድሕር ደኣ ከምዚ ኸማይ ኣብዚ ውሽጠይ ተባሪኽኩም ኣለኹም፣ ብድሙቕ ጣቕዒትን ዕልልታን ንጎይታ ክብርዎ። እግዚኣብሔር ይመስገን። ኢየሱስ ጎይታ እዩ። ሻባ ማማ ቶበ። ኢየሱስ ጎይታ እዩ። ሕያውነት ኣምላኽ ዓቢ እዩ። ሃሌሉያ። ኣምላኽ ብሕያውነቱ ዘንብር ኣምላኽ እዩ። እስኪ ብሕያውነት ኣምላኽ እየ ዝነብር ዘለኹ በሎ። ብሕያውነቱ የንብረኒ ኣሎ በሎ። ሃሌሉያ። ሕያውነት ኣምላኽ የንብረኒ ኣሎ። በቃ ሕያውነት ኣምላኽ፣ እግዚኣብሔር ሕያዋይ ኣምላኽ፣ ሰናይ ኣምላኽ እዩ እግዚኣብሔር፣ ብሰናይ ዝተመልአ ኣምላኽ። ስለዚ እግዚኣብሔር ሰናይ እዩ። ብመዓልቲ ጸበባ ኸኣ እንታይ እዩ? ዕርዲ እዩ። ነቶም ኣብኡ ተማዕቆቡ ኸኣ ይፈልጦም እዩ እግዚኣብሔር፣ ይፈልጦም እዩ። ስለዚ እግዚኣብሔር ይመስገን፣ ሎሚ ብተሓለፍካ ሕለፍ፣ እቲ ኩነታትካ ኣይኮነን ንዓኻ ድወርስ። ኣሜን ዶ? ሕያውነት ኣምላኽ ግን ኣባኻ ክፍጸም እዩ። ሕያውነት ኣምላኽ ከኣ ኩሉ ሰናይን ጽቡቕን እዩ ንዓኻ። በቃ፣ God is gracious God። ሃብታም ሪቕ ምልኣቱስ በቃ ምልእ ድበለ እዩ። በቃ ዝተነኽነኸ ናይ ኣምላኽ በረኸት። ኣምላኽ ይባረኽ። የሱስ ጎይታ እዩ። እግዚኣብሔር ይመስገን። ስለዚ በቲ ኣምላኽ ዝሕልፈና ወላ ንሕለፍ፣ ወላ ብናትና ዕሽነት እውን ወላ ንሕለፍ፣ ብዝኾነ ይኹን ግና እግዚኣብሔር ሕያዋይ እዩ። ነገርና ኩሉ ኣብቲ መወዳእታ ከጸብቖ ምእንታን እዩ ብጸበባ እውን ንሓልፍ። ኣምላኽ ይመስገን። የሱስ ጎይታ እዩ። ራብዐይቲ ድያ እዚኣ? ሰለስተ ኢልና ምሽ? እዚ ሕጂ ራብዐይቲ። ፎርዝ። ያ፣ ኣብዚ ናተይ ቁጽሪ የብሉን። ስላይድ ጥራይ እዩ ዘሎ። እቲ ናይ እግዚኣብሔር ሕያውነት ድማ ኣበይ ንሪኦ መስኩም? ኣብ ካልእ፣ ኣብ ዝበደለን ኣብ ዝኾብለለን ናብ ደንብኡ ንክመልሶ ሕያውነት ኣምላኽ ዓቢ። እስኪ ኣብ ዝበደለ በሉ፣ ኣብ ዝኾብለለን ናብ ደንብኡ ክመልሶ ሕያውነት ኣምላኽስ ዓቢ፣ ዓቢ፣ ዓቢ። ሕያውነቱስ ብጣዕሚ ዓቢ እግዚኣብሔር። ንመን? ንዝበደለ፣ ነቲ ምስኡ ብሰላም ዝነብር፣ ንዝበደለ እግዚኣብሔር ሳህሉ ወይ ከዓ ናይ እግዚኣብሔር ሕያውነትሲ ኣዝዩ፣ ኣዝዩ፣ ኣዝዩ ዓቢ እዩ። መዝሙር 86 ጥቕሲ 5 እንታይ እያ ትብል መሲልኩም? እግዚኣብሔር ይብል ሕያዋይን ንይቕሬታ ድልውን እዩ። እግዚኣብሔር ይመስገን። እስኪ በልዋ፣ እግዚኣብሔር ሕያዋይን ንይቕሬታኸ ድልው። እስኪ ድልው በሉ። ንይቕሬታስ ድልው፣ ስታንድ ባይ እግዚኣብሔር። ንዝተጋገየ፣ ንዝኾብለለ ክመልስ፣ ይቕሬታ ንኽገብር እግዚኣብሔር ኦልወይስ ኣብ ተጠንቀቕ። እግዚኣብሔር ድልው ማለትሲ ንኽኸሰካ፣ ንኸባርረካ፣ ወይለኻ እዚኣ ድገበርካ ክብለካ ደይኮነሲ፣ ፎርጊቭ ንኽገብረልካ፣ ንኽምሕረካ፣ ካልእ ሰብ ክገብረካ፣ ክሕድሰካ ምእንታንሲ እግዚኣብሔር ኣብ ተጠንቀቕ ኩሉ ግዜ። ነዚ ጓይና ኣብ ቤቱ ለሚዕና ንነብር እምበር፣ ከም መጠንቲ ነጉድሎ ምጉዳል ተዝኸውን ነይሩ፣ ዝጸባጸብ ኣምላኽ እንተዝኾን ኣበይ ምሃለና? ሎማዓንቲ ካብዚ ኣብ ቅድሜኹም ቆይሙ ዘሎ ሰብኣይ ጀሚርካ ኣብዛ ገዛ ዝቆሙ ሰብኣይ ምሃለወ ነይሩ። ሓቂ ምሽ? እዋ፣ መጽሓፍ ቅዱስ ግና እንታይ ኢልና ኣሎ? ዓበሳ እንተተቖጻጸርካ መን ኣብ ቅድሜኻ ደው ክብል ይኽእል? ምእንታን ክፈሩኻ ግና ይቕሬታ እንታይ ኣሎ? ምሳኻ ኣሎ ኢሉ። እግዚኣብሔር ብምሕረቱ ዘንብር ኣምላኽ። ስለዚ ካብ ምንታይ ተላዕለ ትርጉማ? ሕያዋይ። ምኽንያቱ እግዚኣብሔር ሕያዋይን ንይቕሬታ ኸኣ ድልውን ኣምላኽ እዩ። ስታንድ ባይ እግዚኣብሔርስ በቃ ኣብ ተጠንቀቕ እንታይ ክገብር? ይቕሬታ ክገብር ምእንቲ። መላእኽቲ ናይ እግዚኣብሔር ብዛዕባኦም ዲፋይን ገብር ከሎ መጽሓፍ ቅዱስና እንታይ ኢልዎም ኣሎ? ኣቱም ንቃሉ እትፍጽሙ ኢልዎም ኣሎ ምሽ? ነዚ መላእኽቲ እዮም ዝገብሩ፣ they are always stand by። ቃል እግዚኣብሔር ክሰምዑ እሞ ቀልጢፎም ከይዶም እንታይ ክገብሩ? ክፍጽምዎ ምእንቲ። ኩሉ ግዜ ኣብ ስታንድ ባይ፣ መላእኽቲ ኣብ ስታንድ ባይ። ኣብ ቅድሚ መልኣኽ ኣይትጽናሕ ዝበሃል ከምዚ እዩ። ምኽንያቱ ንሱ ሚሽን ጥራይ እዩ ዝፍጽም። ኣይተመርሮ ሚሽን ኣሎ መጽሓፍ ቅዱስና፣ ኣይዕገሰካን እዩ። ምኽንያቱ ሚሽን እዩ ዝፍጽም፣ መልኣኽ ሚሽን እዩ ዝፍጽም። ኦልወይስ ስታንድ ባይ እዩ ቃል እግዚኣብሔር ኣብ ምፍጻም መልኣኽ። The same thing እግዚኣብሔር ድማ ኩሉ ግዜ ስታንድ ባይ እዩ። ኣብ ምንታይ? ይቕሬታ ኣብ ምግባር ድሉው እዩ እግዚኣብሔር። ስለዚ ሰብ ደጥፈአ እንተጥፈአ ብቕልጡፍ ናብ ኣምላኽ ክምለስ ዘለዎ። ኣሜን ዶ ክሰምዕ? ምኽንያቱ እግዚኣብሔር ንይቕሬታ ድሉው እዩ። ካብ ምንታይ ተላዕለ? እግዚኣብሔር ሕያዋይ ስለ ዝኾነ። እታ ጥቕሲ ከመይ? እግዚኣብሔር ሕያዋይን ንይቕሬታ ድልውን እያ ትብል። ክብሪ ንኣምላኽ። ስለዚ ሰብ ኣብ ዝኾነ በደል እንድሕር ተረኺቡ እዚ ብኡ ገይሩ ክሃድም ዘይኮነስ፣ እታ እንኮ መዕረፊቱ ናብ ጎይታ እታ ክገብር ዘሎ ክምለስ። ስለዚ እግዚኣብሔር ድሉው ስለ ዝኾነ ንይቕሬታ እሞ ደሓነይ ኩሉ ግዜ ክምሕረና እዩ እሞ ሓጢኣት ንግበር ድየ ዝብል ዘለኹ? ያ ኣይፋለይን፣ ከምኡ ይበልኩም። ካብታ ጎይታ ዝተቐበልናላ መዓልቲ ንንዮ ኩሉ ግዜ ብንጽህና ክንነብር፣ መንፈስ ቅዱስ ከይነሕዝኖ ኩሉ ግዜ ብመንፈስ ቅዱስ፣ ብመንፈስ ክንመላለስ ይግባኣና እዩ። ግን ከም ሰባት ድማ በደል ኣበሳ ኣብ ህይወትና እንተተረኽበ ድማ ኢሚድየትሊ እግዚኣብሔር ንይቕሬታ ድሉው ስለ ዝኾነ ናብ ኣምላኽ ክንምለስ እዩ ዘለና። እግዚኣብሔር ይመስገን። ምኽንያቱ እግዚኣብሔር ሕያዋይ እዩ፣ ንይቕሬታ ድማ ድሉው እዩ እግዚኣብሔር። ጎይታ ይባረኽ። ኣሜን ዶ? እቲ ጥፉእ ወዲ፣ ኩላትና እቲ ታሪኽ ስለ ንፈልጦ ኣይንውሑን እየ። ኣብ ከለኹ ጥራይ ሳማራይዝ ዝገብሮ እየ። እቲ ጥፉእ ወዲ ዘለዎ ኩሉ ካብ ኣቦኡ ተመቒሉስ ናብ ርሑቕ ሃገር ከም ዝኸደ መጽሓፍ ቅዱስና ነጊሩና ኣሎ። ዘለዎ ኩሉ ብዕብዳን ብቕለትን ዘይርዎ እዩ፣ ሓንሽሽዎ እዩ። ወዲኡ ክጠሚ ጀሚሩ፣ ሓሰማ ክጓሲ ድማ ተዋዒሉ። ካብተን ሓሰማታት ዝበልዖ እኽብካብ ቋርፍ ድበሃል መግቢ ክበልዕ ደልዩ ግን ጽቡቕ ሓደ እኳ ኣይረኸበን ይብለና እቲ ቃል። ደሓር ኮፍ ኢሉ ተቐሚጡ ናብ ቤት ኣቦይ ክምለስ ኣለኒ፣ ምኽንያቱ ኣብ ቤት ኣቦይ እንጌራ ዝተርፎም ግዙኣት ክንደይ እዮም፣ ኣነ ግን ኣብዚ ብጥሜት እመውት ኣለኹ። ስለዚ ከይደ ነቦይሲ ኣብ ቅድሜኻን ኣብ ቅድሚ ሰማይን ሓጢኣት ገበርኩ፣ ወድኻ ክበሃል ዋላ ኣይበቅዕን እየ፣ ሓደ ካብዞም ግዙኣትካ ግበረኒ ክብሎ እየ ኢሉ ኣብ ልቡ ሓሲቡ ነዚኣ ንክገብራ ድማ ተንሲኡ ናብ ኣቦኡ ክኸይድ ከሎ፣ ኣቦኡ ኩሉ ግዜ ንይቕሬታ ድሉው ስለ ዝኾነ፣ ክብሪ ንኣምላኽ ይኹን፣ ኩሉ ግዜ በታ ዝኸዳ ብሎኮ፣ ዝወደይስ ይምለስ ዶ ክኾን ኢሉ ኩሉ ግዜ ዘማዕዶ ኣይርእዮን እሞ፣ ደሓን ጽባሕ ኸኣ ክመጸካ እዩ ዝወደይ። ኸይዱ እንደገና ይርኢ እሞ የለን ዝወደይ፣ መጸለሙ ደሓን ዝወደይ። ልበይ ኩሉ ግዜ ምሳኻ እዩ ወደይ፣ ንዓ anytime the door is open። ልበይ ንዓኻ ክፉት፣ ሳህለይ ንዓኻ፣ ለውሃተይ ንዓኻ ዓቢ እዩ ድብሎ ኩሉ ግዜ። ካብ መዓልታት ሓንቲ መዓልቲ ግና ክርኢ በቃ ምስ በለ፣ ካብ ርሑቕ ወዱ ክመጽእ ምስ ረኣዮ፣ ኣህጢሩ ዝሰደዶ ውላድ ዓቢሩ፣ ጥራይ እግሩ፣ ክዳውንቲ ኩሉ ተጨማዲዱ፣ ተቐዳዲዱ ምስ ረኣዮ፣ ዋይ ኣይበለን፣ እንዳጎየየ ከደ ይብለና እሞ፣ ክሳዱ ሓኒቑ ግና ሰዓሞ ይብል። ክብሪ ንኣምላኽ ይኹን። ምኽንያቱ እግዚኣብሔር ንይቕሬታ እንታይ ኣምላኽ እዩ? ድሉው ኣምላኽ እዩ። ከይዱ በቃ ወዲ ብክሳዱ ሓኒቑ ሰዓሞ ድብል ጥቕሲ ብጣዕሚ እየ ዝፈቱ። ብክሳዱ ሓኒቑ ሰዓሞ ይብል። እግዚኣብሔር ይመስገን። ስለዚ ናብ ቤት ኣምጺኡ ኩሉ እቲ ዝጎደሎ ዘበለ ብምሉኡ ሪስቶር ገይሩሉ። ምኽንያቱ ኣምላኽ ሰብ ናብኡ ደኣ ይመለስ እምበር፣ he is always there to forgive። ክብሪ ንኣምላኽ ይኹን። ይቕሬታ ኣብ ኣምላኽ ዓቢ እዩ። ድሉው እዩ እግዚኣብሔር ይቕሬታ ክገብር። ስለዚ ሕያውነት ኣምላኽ እዩ እግዚኣብሔር ይቕሬቱ ኣባና ክበዝሕ ዝገብሮ። ኔቸሩ ሕያዋይ ስለ ዝኾነ እዩ እግዚኣብሔር። ስለዚ ኣብ ህይወትና ብዝኾነ ዓይነት ነገር ካብ ኣምላኽ ክንርሕቕ ደይኮነሲ፣ ኩሉ ግዜ ናብ ኣምላኽ ክንመጽእ እዩ ዘለና። ጎይታ ይባረኽ። ኣሜን ክሰምዕ። ስለዚ እግዚኣብሔር ብምሕረቱ ዘንብር ኣምላኽ እዩ። ሓደ እኳ ካባና ብኽብደት ናይ ዝኾነ ዓይነት በደል ኣብ ልቡ ከቢድዎሲ ምሕረት ኣምላኽ ወይ ሕያውነት ኣምላኽ ንኢሱ ኣይረኣዮ። ኣምላኽ ኩሉ ግዜ እቲ ንዓና ዘለዎ ሕያውነት ኣየጉድሎን እዩ፣ ባህሪኡ ስለ ዝኾነ። እዚ ኩሉ ሰብ ናብ ኣምላኽ ክመጽእ ጥራይ እዩ ዘለዎ። ብምኽንያት በደል ናይ ህይወት ዝኾነ ሰብ ካብ ኣምላኽ ክርሕቕ ኣይግባእን እዩ። ናብ ኣምላኽ ክመጽእ እዩ ዘለዎ። እግዚኣብሔር ይመስገን። የሱስ ጎይታ እዩ። መበል ሓሙሻይ፣ ለውሃት ኣምላኽ ኣብ ልዕሊ ድኻን መበለትን ስደተኛን ዘኽታምን ዝፈቱ ኣምላኽ፣ ሕያዋይ ኣምላኽ እዩ። ኣሜን ዶ ክሰምዕ? ኣምላኽ ሕያዋይ ስለ ዝኾነ ንድኻ ይፈትዎ፣ ንዘኽታም ይፈትዎ፣ ንስደተኛ ይፈትዎ፣ ንበይኑ ዝኾነ ይፈትዎ፣ ንመበለት ይፈትዎ እግዚኣብሔር። ነገር ከተምጽእ ኣብ ህይወትካ እንድሕር ደሊኻ ዘኽታም ኢኻ ትትንክፍ፣ መበለት ኢኻ ትትንክፍ፣ ስደተኛ ኢኻ ትትንክፍ። ኣምላኽ ባዕሉ እዩ ድጎብጠካ። ምኽንያቱ እግዚኣብሔር ብጣዕሚ ሕያውነቱ ኣብኦም ዓብዩ፣ ተጣባቂ ናቶም ድማ እዩ። ኣሜን ዶ ክሰምዕ? እግዚኣብሔር ብጣዕሚ ካብ ዘኽብሮም ነገራት ተደኣ ኣሎ፣ ስደተኛ ክፈቱ መዓት። እግዚኣብሔር ንስደተኛ ይፈቱ ኢሉ፣ እግዚኣብሔር ንመበለት ይጣበቐላ ኢሉ እቲ ቃል። እግዚኣብሔር ተጣባቂ ናይ መበለት እዩ። እግዚኣብሔር ከም ሰብ ኣይኮነን። ሰባት ምስ ዝመልአሎም ክኾኑ እዮም ዝደልዩ ኩሉ ግዜ። ሰብ ምልእልእ ተይልሉ በቃ ኣብ ጥቕኡ ምዃን፣ ሰብ እንድሕር ደኣ ፈላጥ ኮይኑ ኣብ ጥቕኡ ምዃን ኢኻ ትደሊ። ሰብ እንድሕር ደኣ ከም ገለ መላሊእሉ ብትሕዝቶ ኣብ ጥቕኡ፣ ከምኡ እዩ ናይ ሰብ ነገር። ኣምላኽ ከምኡ ኣይኮነን። ኣምላኽ ኩሉ ዝመልአ፣ ካብ ማንም ሓንቲ ነገር ዘይደሊ፣ ብርእሱ ዝሓደረ ኣምላኽ። ኣምላኽ ግና ጠበቓ ስደተኛታት፣ መፍቀሪ መበለታት። ኣታ ኣሜን ክሰምዕ። ሕያዋይ ስለ ዝኾነ እዩ። ዝመልአሉ ሰብ ተደኣ ኣሎ፣ ሰልፊ፣ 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 ሰልፊ ኢልካ ኣብ ዙርያ ናይቲ ዝመልአሉ ሰብ ኢኻ ትኸውን። ኩሉ ሰብ ከምኡ እዩ። ዓለም ከምኡ እያ። ናይ ዓለም ቋንቋ እዩ። እወ። ኩሉ ግዜ ኣብ ዙርያ እቲ ዝመልአሉ ሰብ ምዃን እዩ ዝፈቱ ሰብ። በይኑ ዝኾነ ሰብ፣ ዘይመልአሉ ሰብ፣ ብዙሕ ድማ ደሓን ዝኾነ ሰብ ተኾይኑ ግና ሰብ ብዙሕ ግዜ ኣብ ጥቕኡ ክኾነ። እዚ ናይ ሰብ ነገር እዩ። ኣምላኽ ግን ከምኡ ኣይኮነን። ኣምላኽ ንበይኑ ሰብ ተሎ ናይቲ በይኑ ዓርኪ እዩ እግዚኣብሔር። ኣሜን ዶ? መበለት ተላ ናይ መበለት ጠበቓ እዩ እግዚኣብሔር። ንስደተኛ ተሎ እግዚኣብሔር ንስደተኛ የዕቁቦ ኢሉ እግዚኣብሔር የዕቁቦም። ኣብ ምድሪ ግብፂ ስደተኛ ኔርካ ኢኻ እሞ ኢሉ እግዚኣብሔር። ኣብ ዘጸኣት 22 ጥቕሲ 2። ስደተኛታት ከይትጸልእ፣ ስደተኛታት ክትፈቱ ነግረካ ኣለኹ ኢሉ እግዚኣብሔር። ምኽንያቱ ሕያዋይ ኣምላኽ ፍቕሩ ንዖም ዓቢ እግዚኣብሔር ይመስገን። ኣሜን ዶ ክሰምዕ? ልቢ ኣምላኽ ይብዝሓልና ዶ? እወ እግዚኣብሔር ሲ ከምኡ ክንከውን እግዚኣብሔር ይመስገን። ኣብ ዘኽታማት፣ ኣብ በይኖም ዝኾኑ ሰባት፣ ምንም ዝረአ ነገር ዘይብሎም፣ ልቡ ኣብኦም እግዚኣብሔር ብለውሃት ዓብዩ እግዚኣብሔር ክብሪ ንኣምላኽ ኣብ ዝፍለጡ ጥራይ ዘይኮነ። ስለዚ እንድሕር ደኣኒ ግራት ይዕጸድ ኣሎ ኮይኑ ወይ ድማ ወይንኻ ትቕንጥብ ትረአ ኣለኻ፣ እንደገና ኣይትእረዮ ኢሉ። እሱ ናይ ዘኻትም እዩ፣ እሱ ናይ መበለት እዩ፣ እሱ ናይ ስደተኛ እዩ። ንዖም ሕደጎ ኢሉ እግዚኣብሔር። እንድሕር ደኣ ደይሓዲግዋ እታ ግራት ክትርገም እያ። ኔክስት ይር ፍረ ደይብላ ክትከውን እያ። ካብቲ ሓደ ንኔክስት ይር ናይ ፍረ ግራት ክትከውን ትገብራ እታ ግራት እቲኣ ስደተኛ ተእንግድ ተኾይና እያ። ኣሜን ክሰምዕ። ምክንያቱ ልቢ ኣምላኽ ከምኡ እዩ። ሕያዋይ እግዚኣብሔር ኣምላኽ ሕያዋይ እዩ። ከም ሰብ ኣይኮነን ብሩኻት ኣሕዋተይ። ሰብ ምስ ዘለዎ ጥራይ ዝኾን፣ እግዚኣብሔር ግን ምስቶም ሰብ ዝረስዖም ኣምላኽ ምስኦም ኣሎ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ልብና እውን ንሕና ከም ኣምላኽ ከምኡ ክኸውን ኣምላኽ የብዝሓልና። ዘዳግም 26:13 ኣብ ቅድሚ እግዚኣብሔር ኣምላኽካ ድማ በል፣ ነቲ እተቐደሰ ካብ ቤተይ ኣውፅኤ፣ ከምቲ ዝኣዘዝካኒ ኩሉ ትእዛዝካ ንለዋውን ስደተኛን ዘኽታምን ንመበለትን ሃብኩ፣ ካብ ትእዛዝካ ገለ እኳ ኣየፍረስኩን ኣይረሳዕኩን። ከምኡ ኢልዎም ስለ ዝነበረ፣ ከይርስዑ፣ ንዘኽታም ከይርስዑ፣ ንመበለት ከይርስዑ፣ ከይጎስዩ ነጊርዎም ስለ ዝነበረ፣ ኣብታ ምድሪ እቲኣ ምስ መጹ፣ ልክዕ ኢዶም ሓፍ ኣቢሎም እቲ ዝገበርዎ ኣብ ቅድሚ ኣምላኽ ይእመን ነይሮም ደቂ እስራኤል። ጎይታ ይባረኽ። የሱስ ጎይታ እዩ። ግዜ ከይዳትኒ ኣላ። ሰለስተ ነገራት፣ መቸም ሕያውነት ኣምላኽ ኣብ ህይወትና ክበዝሕ ከሎ ንዓና ዝኾነልና ብዙሕ እንድዩ። ግን ሰለስተ ነገር ክነግረኩም እየ እሞ ብኡ ክንውድእ ኢና። ነግረኩም እየ። ንእሽተይ ጭላፍ ነገር ኢና ብዛዕባ ኣምላኽ ንርኢ ዘለና። ሕያውነት ኣምላኽ ኣብ ህይወትና ክበዝሕ ከሎ ቀዳማይ ነገር እንታይ ይገብረልና መሲልኩም? ናብ ንስሓ እዩ ዝስሕበና። ሕያውነት ኣምላኽ ብትኽክል እንድሕር ተረዲእዎ ሰብ ናብ ኣምላኽ እዩ ዝቐርብ። ሮሜ ምዕራፍ 2 ጥቕሲ 4 እንታይ ትብል? ወይ ከኣ ኢሉ፣ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ፣ ሃብቲ ሕያውነቱን ጸዋር ምዃኑን ዓቕሉ እንዶ ትንዕቕ ኣለኻ ኢሉ። ሕያውነት ኣምላኽ ናብ ንስሓ እዩ ዝስሕበካ ኢሉ። ኣምላኽ ሕያዋይ እዩ። እዚ እንታይ እዩ ዝገብረካ? ናብኡ ክትጎይ እዩ ዝገብረካ። ካብኡ ክትሃድም፣ ካብኡ ክትጋልብ፣ ካብኡ ክትነፍጽ ዘይኮነስ፣ ሕያውነት ኣምላኽ ናብ ንስሓ እዩ ዝዕድመካ። ኣሜን ዶ ክሰምዕ? ኣዝዩ ግሬስ ኤክስተንድ ዝገብር ሰብ እንተ ደኣ ኮይኑ፣ ምስኡ ክትከዱ ኢኹም ትፈትዉ። እንታይ ማለት እዩ? ማለት በደልኩም ዘሕልፈልኩም ሰብ፣ እናተጋገኹም ሲ፣ "ኢትስ ኦኬ፣ ደሓን" ኢሉ ዝሓቕፈኩም ሰብ ጥራይ ብፍቕሪ "ከምዚኣን ከምዚኣን እያ" ኢሉ እልይ ደብለኩም ሰብ እንተኾይኑ፣ ትደልዩ ዶ ብጥቕኡ ክትኮኑ? ኦፍ ኮርስ ትደልዩ። ኩሉ ግዜ ብዝገበርኩሞ ድጻባእኩም ሰብ፣ ንስኻ ከምዚ ኣተኻ ወጽኻ ድረክበ፣ ኩሉ ግዜ you don't want to be around that person. You don't want to be። ሓቂ ሕያውነት ኣምላኽ ናብ ንስሓ እዩ ዝስሕበካ፣ ናብኡ ክትቀርብ እዩ ዝገብረካ፣ ናብኡ ክትመጽእ እዩ ዝገብረካ። ጎይታ ይባረኽ። ኣሜን ዶ ክሰምዕ? እቲ ሕያውነቱ ሲ ኣብቲ ዙርዩ ናቱ ክትከውን እዩ ዝስሕበካ። ኩሉ ግዜ ዝንስሓ ልቢ፣ ዝዕረ ልቢ ክህልወካ እዩ ዝገብረካ እቲ ናይ ኣምላኽ ሕያውነት ማለት እዩ። ካልኣይ፣ ሕያውነት ኣምላኽ ንቓል እግዚኣብሔር ክትብህጎ፣ ክትፈትዎ፣ ክትደልዮ እዩ ዝገብረካ፣ ክትጸምኦ እዩ ዝገብረካ፣ ክትናፍቆ እዩ ዝገብረካ፣ ከተፍቅሮ ንቓል ኣምላኽ ይገብረካ። ኣየናይ ሕያውነት ናይ ኣምላኽ? ከመይ? ቀዳማይ ጴጥሮስ ምዕራፍ 2 ጥቕሲ 2 እንታይ ይብል ኣሎ? እግዚኣብሔር ሕያዋይ ምዃኑ ጥዒምኩም እንተኾይንኩምሲ፣ ብኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበርዎ? ሕያውነት ኣምላኽ ግን ጥዒምኩም እንተ ደኣ ኾንኩም፣ እቲ ሕያውነት ናይ ኣምላኽ ጥዒምኩምዎ እንተኾንኩም፣ ኣብ ምድሓን፣ ኣብቲ ዝደሓንኩምዎ ምድሓን፣ ኣብኡ ክትዓብዩ ምእንታን፣ እንታይ ግበሩ? ነቲ ሕዋስ ዘይብሉ መንፈሳዊ ጸባ ወይ ከዓ ነቲ መንፈሳዊ መግቢ እንታይ ግበርዎ ኢኹም? ንቓል ኣምላኽ በሃግዎ፣ ክትብህጎ እዩ ዝገብረካ። መን? ሕያውነት ኣምላኽ ጥዒምካዮ እንተ ደኣ ኾንካ። ህፃናት ስለ ዝኾኑ መንፈሳዊ ጸባ ኢልዎም ኣሎ። ብፅሓት ተኾንካ ድማ መንፈሳዊ ብፅሕና ዘለዎ ዕፁም ብልዒ ክትናፍቕ እዩ ዝገብረካ ሕያውነት ኣምላኽ። ንቓል ኣምላኽ ክትብህጎ እዩ ዝገብረካ። ንቓል ኣምላኽ ከተፍቅሮ እዩ ዝገብረካ። ኣብዚ ቃል እዚ ኢኻ ትነብር። የሱስ ጎይታ እዩ። ኣሜን ዶ? ሕያውነት ኣምላኽ ንቓል ኣምላኽ ከም ተፍቅር እዩ ዝገብረካ። ኣብኡ ጥራይ ግዜ ክትሕልፍ። ሓደ ሓደ ግዜ ሕያውነት ኣምላኽ ብዙሕ እናተረደእኩም ምስ ዝኸደ ቁፅሪ ምስ ሰብ ምርኻብ ክውሕደኩም እዩ። ምኽንያቱ ሞር ኣብዚ ቃል ክትትከሉ ኢኹም። ከምኡ እዩ ዝገብረካ። ሕያውነት ኣምላኽ ሞር ንቓል ኣምላኽ ክትብህጎ ከተፍቅሮ እዩ ዝገብረካ። የሱስ ጎይታ እዩ። ስለዚ እግዚኣብሔር ሕያዋይ ምዃኑ ጥዒምኩምዎ እንተ ደኣ ኾንኩም፣ ስለዚ እግዚኣብሔር ብጣዕሚ እንዳጠዓምናዮ ክንከይድ፣ እንተ ጥዒምካዮ ኸ ናብኡ ጥራይ ኢኻ ትኸይድ። ጥዑም ዝለመደ ኣብ ካልእ ዶ የብል እዩ? ኣየብልን። ናብቲ ዝጠዓመ እዩ ሰብ ዝኸይድ። ስለዚ ሕያውነት ኣምላኽ ጥዒምኩም እንተኾንኩም ናብ ቃል ኣምላኽ እዩ ክንመጽእ ዝገብረና። ናይ መወዳእታ ሕያውነት ኣምላኽ ኣብ ህይወትና ዝገብሮ እንታይ ይገብረና መስኩም? ዓበይቲ ሰባት እዩ ዝገብረና። ዓበይቲ ማለት ዕዉታት፣ ዝሰለጠሎም፣ ዝተዓወቱ ሰባት ይገብረና። ኣየናይ? እቲ ሕያውነት ናይ ኣምላኽ። መዝሙር 18:35 እንታይ ይብል? ዋልታ ምድሓንካ ድማ ሂብካኒ፣ የማነይቲ ኢድካ እውን ደጊፋትኒ፣ ሕያውነትካ ድማ ዓብዪ ገይሩኒ። ሕያውነትካ እንታይ ገይሩኒ ኢሉ? ዓብዪ ገይሩኒ። እዚ ሎማዓንቲ ዓበዮ ዘለኹ ምዕባይ ካብ ሕያውነትካ እተላዕለ እዩ ኢልዎ። የሱስ ጎይታ እዩ። ኣሕዋተይ፣ ኣብ ምድሪ ብህይወት፣ ብናብራ፣ ብመንፈሳውነት፣ ብኹሉ ምስ ሰለጠልና እግዚኣብሔር ይመስገን። ኣለዎ ዝበሃል ነገራት፣ እቲ ኣቺቭመንት ንብሎ ወይ ሳክሰስ ንብሎ ናይ ህይወትና ዘቐመጥናዮ ምስ በጻሕናዮ፣ ኢደያ ዝገበረቶ ከይንብል፣ እግዚኣብሔር ከም ዝገበሮ ክንእመን ጽቡቕ እዩ። ኣሜን ዶ ክሰምዕ? ዳዊት ለባም እዩ። እንታይ ገይሩ መስኪን? ኣብዚ ኩሉ ምስ በጽሐ እንታይ ኢሉ? ሕያውነትካ እዩ እንታይ ገይሩኒ ኢሉ? ዓቢ ገይሩኒ። እዚ ረኺበ ዘለኹ ዕቤት፣ እዚ ረኺበ ዘለኹ ሳክሰስ፣ እዚ ረኺበ ዘለኹ ኩሉ ዓይነት ምስላጥ ካባኻ ዝረኸብክዎ እግዚኣብሔር፣ ካብ ሕያውነትካ እተላዕለ። ሓደ ሓደ ግዜ ሰብ እንድሕር ደኣ ሕያውነት ኣምላኽ ዘይተረዲእዎ፣ ክረዲት ንርእሱ እዩ ዝባ። እና ከም ስለ ዝገበርና ኮይና እምበር፣ እንታይ ከምዚ ኮይ ምኾነን ነይሩ ይብል ሰብ። እዚ ሕያውነት ኣምላኽ እንታይ ደገበሮ ሰብ እዩ? ዘይተረድኦ ሰብ እዩ። ሕያውነት ኣምላኽ እንድሕር ተረዲኣቶ ግና፣ እዚ ኩሉ ካባኻ እዩ። ተሂብና ድማ ካብ ኢድና ኢና፣ ካብቲ ሓደ ናብዚ ኢና ሂብና ካይ ንወዳ። ንዓኻ ሂበካሲ ኣይብልኒ። እንታይ ዳ ካብቲ ሓደ ኢድካስ ናብቲ ሓደ ኢድ የሳጊረ እቲ ገንዘብ ኢሉ። ኣታ ክንደይ እንታይ ዓይነት ልቢ እዩ እዚ? ኣታ ኣሜን ዶ ክሰምዕ? ክብሪ ንኣምላኽ። ስለዚ ኩሉ ምስ ሰለጠ፣ ኩሉ ምስ ኮነሲ፣ ሕያውነትካ እዩ ዓብዪ ገይሩኒ ኢሉ። ሕያዋይ ምዃንካሲ makes me great። ናተይ ነገር፣ ክእለተይ፣ ጥበበይ፣ ፍልጠተይ፣ ላዕልን ታሕትን ምባለይ፣ ምትዕጽጻፈይ ኣይኮነን እግዚኣብሔር። It's you, Lord። ንስኻ ኢኻ። ኣሜን ዶ ክሰምዕ? ኣምላኽሲ እዚ ልቢ እዚ የብዝሓልና። ኣሜን ዶ? ኣብ ህይወትና እቲ ዝኾነ ኮይንዎ ደሎ፣ ድሕሪ ሕጂ እውን ዝኾነ ነገር ዝሰራዕናዮ ምስ ረኸብናዮሲ፣ it's you, Lord፣ ካባኻ እተላዕለ እዩ፣ ሕያውነትካ እዩ ዓብለይ ክንብል ኣምላኽ ይርዳእና። ዳዊት ሕያውነትካ እዩ ዓቢ ገይሩኒ፣ ሕያውነትካ እዩ እዚ ገይሩኒ። ጆል ኦስቲን ዝበሃል ሓደ ፓስተር ከምዚ ክብል ሰሚዐዮ። ካብ 20 ክሳብ 40,000 ዝሕዝ ሓደ ዓቢ ሜጋ ቸርች ዝመርሕ ፓስተር እዩ። ግን ከምዚ ክብል ሰሚዐዮ። እንታይ ኢሉ ሓደ ግዜ፣ ኣነስ ኢሉ፣ እዚ ዘለኽዎ ኩሉ ነገር ተሳሊጡ ዘሎ ዕቤት ነገራት ብምሉእ ኣብ ኣገልግሎትናሲ፣ ኣነ ዓቢ ሰብ ወይ ናተይ ነገር ስለ በቃ እቲ ኣካይዳይ ጽቡቕ ነገር ስለ ዝኾነ ወይ ናተይ ጥበብ፣ ኖ፣ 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 ከም ዘይኮነ ክእመን እደሊ እየ ኢሉ። እዚ ኣቦታተይ ወይ ዓባየይ ዝጸለየቶ ኣባሓጎይን ኣቦይን ዝዓየይዎ ኣብቲ ናቶም ዝጸዓርዎ ጻዕሪ ኣብ ብምሕረቱ ብናቱ ዓቢ ሕያውነትሲ ኣብቲ ዓጺድ ስለ ዘእተወኒ ጥራይ እየ ዝዓጽር ዘለኹ እምበረ፣ it's not me ክብል ከሎ ሰብ፣ ዋው፣ ከመይ ደስ ደብል ሰብ ኢለ። ክብሪ ንኣምላኽ ይኹን። ኧረ ኣሜን ዶ? እዚ ኣምላኽ ይገብረና ዶ? ንሕና እኮ ንፍተን ኢና። ዋላ ሓደ ሰብ ጸሊናሉ ምስ ተፈወሰ እኮ፣ ከምዚ ጌርና ምስ ጸለና ኮይና ንብል። ኣታ ኣምላኽ ይምሓረና። እወ፣ ገለ ክረዲት ክንረክብ ንደሊ ኢና ኩሉ ግዜ። ምኽንያቱ ልብና ስለ ዘይተሰርሐ እዩ። ልቡ ዝተሰርሐ ሰብ እታ ክረዲት ኩላ ናብ ኣምላኽ እዩ ዘቐምጣ። ኣሜን ዶ ክሰምዕ? ሕያውነትካ እስኪ በሉ። የንብረኒ ኣሎ። ሕያውነትካ ዓቢ ገይሩኒ። ዳዊት እሱ ኢሉ፣ ዓቢ ገይሩኒ፣ ብሕያውነትካ ተላዕለ እየ ዓብየ ዘለኹ እምበረ ኣነ ብፍልጠተይ ኣይኮነን ኢሉ። ናይ መወዳእታ እግዚኣብሔር ሕያዋይ እሞ ከነመስግኖን ከነምልኾን ይግብኣና። ኣሜን ዶ? ነህምያ እዚ ሕያዋይ እግዚኣብሔር ኢሉ ኣምሊኽዎ ኣሎ። እዝራ እቲ ሕያዋይ እግዚኣብሔር ኢሉ ኣምሊኽዎ ኣሎ። ሕያውነት ኣምላኽ እናጠቐስና ስለ ሕያውነቱ ንእግዚኣብሔር ኩሉ ግዜ ከነመስግኖ ከነምልኾ ኣምላኽ ይባርኸና። ዝሰማዕናዮ ቃል ኣብ ልብና ይሕደር፣ ምስ ህይወትና ኸኣ ይሰማማዕ፣ ንህይወት ከኣ ይኹነና። ኣሜን። ጎይታ ይባርኩም። ንጸሊ። ሰው ሁሉ ያውቀዋል ካንተ በላይ መልካም ያረገልኝ እንደሌለ። አገር ሁሉ ያውቀዋል ካንተ በላይ መልካም ያደረገልኝ እንደሌለ። ሁልጊዜ ለኔ መልካም፣ ሁልጊዜ ለኔ መልካም ነህ፣ ሁልጊዜ ለኔ። ድምፅና ሓንቲ ግዜ ክንዝምራ ኢና፣ ድምፅና ኣመሓይሽና። ሰው ሁሉ ያውቀዋል ካንተ በላይ መልካም ያደረገልኝ እንደሌለ። አገር ሁሉ ያውቀዋል ካንተ በላይ መልካም ያደረገልኝ እንደሌለ። ሁልጊዜ ለኔ መልካም፣ ሁልጊዜ ለኔ መልካም ነህ፣ ሁልጊዜ ለኔ መልካም። ኩላትና ካብ ዘለናዮ ንተስእ እሞ እዚኣ ክልተ ሰለስተ ግዜ ዘሚርና ክንውድእ ኢና። ለኔ መልካም በማድረግ የታወቀው፣ መልካም በማድረግ፣ ለኔ መልካም በማሰብ የታወቀው፣ መልካም በማሰብ ለኔ መልካም በማሰብ የታወቀው፣ መልካም በማድረግ የታወቀው እሱ እግዚአብሔር ነው፣ እግዚአብሔር ነው፣ እሱ እግዚአብሔር ነው፣ እግዚአብሔር ነው፣ እሱ አምላኬ ነው፣ አምላኬ ነው፣ እሱ ጌታዬ ነው፣ ጌታዬ ነው። ለኔ መልካም በማሰብ የታወቀ፣ መልካም በማሰብ፣ ለኔ መልካም በማድረግ የታወቀው፣ መልካም በማሰብ የታወቀው እሱ ማን ነው? እሱ እግዚአብሔር ነው፣ እግዚአብሔር ነው፣ እሱ እግዚአብሔር ነው፣ እግዚአብሔር ነው፣ እሱ ጌታዬ ነው፣ እሱ ጌታዬ ነው። ሰው ሁሉ ያውቀዋል ካንተ በቀር መልካም ያደረገልኝ የለም። አገር ሁሉ ያውቀዋል ካንተ በቀር መልካም ያደረገልኝ እንደሌለ። ሁልጊዜ ለኔ መልካም፣ ሁልጊዜ ለኔ መልካም ነህ፣ ሁልጊዜ ለኔ መልካም። ተመስገን፣ ተመስገን፣ ተመስገን የኔ ጌታ፣ ተመስገን ልበልህ፣ ተመስገን ለዘላለም። ተመስገን፣ ተመስገን በልዎ፣ ተመስገን፣ ተመስገን፣ ተመስገን ጌታ፣ ተመስገን ለዘላለም፣ ተመስገን ልበልህ፣ ተመስገን ለኔ መልካም። የዳውና ዘርጊሕና እስኪ ንመወዳእታ ግዜ ነዚ ጎይታ እዚ ንባርኮ፣ ነመስግኖ። እግዚኣብሔር ይባረኽ። ሰናይ ኢኻ፣ ሕያዋይ ኢኻ ንስኻ እወ ንበሎ። እግዚኣብሔር ይባረኽ። ንሱ ሰናይ ኣምላኽ እዩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ሁልጊዜ ለኔ መልካም ነህ። ንጉሴ ለኔ መልካም ነህ፣ ሁል ጊዜ ለኔ መልካም ነህ፣ ሁል ጊዜ ለኔ መልካም፣ መልካም ነህ ለኔ አምላክ፣ መልካም ነህ ለኔ አባቴ። ታስብልኝ የለም ወይ አንተም ልጄ ብለህ፣ ሁልጊዜ ለኔ መልካም ነህ፣ መልካም ነህ ለኔ አባቴ፣ መልካም ነህ ለኔ አባቴ። ታስብልኝ የለም ወይ አንተም ልጄ ብለህ፣ ሁልጊዜ ለመጨረሻ መልካም ነህ ጌታ አባቴ፣ መልካም ነህ ለኔ አባቴ። ታስብልኝ የለም ወይ አንተም ልጄ ብለህ፣ ሁልጊዜ ለኔ መልካም። የእዳውና ዘርጊሕና ብናይ ገዛእ ርእስና ቃላት፣ ሃሌሉያ፣ ነዚ ኣምላኽ እስኪ ንንገሮ ናይ ልብና። ሃሌሉያ። ህያው ኢኻ ንስኻ፣ ህያዋይ ኢኻ ንስኻ፣ ሰናይ ኣምላኽ ኢኻ ንስኻ። ሃሌሉያ። ይፈትወካ እየ፣ የፍቅረካ እየ፣ የምልኸካ እየ፣ የኽብረካ እየ። እንቋዕ ናትካ ኮይንኩ ጎይታ። ሃሌሉያ። ስምካ ይባረኽ። ኣሜን፣ ኣሜን። ሃሌሉያ። መልካምነትህን ብቻ አውቃለሁ ጌታ፣ መልካም መሆንህን ብቻ አውቃለሁ ጌታ። አንተ መልካም ነህ፣ መልካም ነህ፣ መልካም ነህ። ሃሌሉያ። ቅዱስ እግዚኣብሔር ኣምላኽናን ኣቦናን፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ኩሉ ክብርን ኩሉ ምስጋናን ተጠቕሊሉ ንኣኻ ንበይንኻ ይኹን ጎይታ። በዚ ረፍዲ እዚ ስለ ዝነበረና ናይ ኣምልኾ ናይ ቃልካ ግዜ ኩሉ ክብሪ ንህበካ ኣሎና። ከም እንደገና ህያውነትካ ስለ ዘዘከርካና ስምካ ይባረኽ። ኣብ ልቢ ነፍሲ ወከፍና እዚ ህያውነትካ፣ እዚ ቃል እዚ በኢየሱስ ክርስቶስ ስም ብመንፈስ ቅዱስካ ይወቀጥ ጎይታ። ንስኻ ህያው ኣምላኽ ኢኻ፣ ቅኑዕ ኣምላኽ ኢኻ። ስለዚ ድማ ንሓጥእ ዝኸደሉ መንገዲ ይምሕሮ የርእዮ ተባሂሉ ተጻሒፉ ኣሎ ጎይታ። ካብ ህያውነትካ ዝተላዕለ እግዚኣብሔር ኣቦ፣ ብመንገድና ኩሉ እግዚኣብሔር ኣቦየ ቀቅድሜና ስለ ትወፅእ፣ ስለ ትምህረና፣ ጋይድ ስለ ትገብረና፣ ስለ ትጓስየና እግዚኣብሔር ብህያውነትካ ነኽብረካ ኣሎና። ኩሉ ክብሪን ኩሉ ምስጋናን ንኣኻ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ይሃብኩም፣ ገጹ የብርሃልኩም። ኣብ ትኸድዎ ዘበለ ኩሉ ንሱ ይቀድመልኩም። ደጌታት ጸላእትኹም ብስም ኢየሱስ ክርስቶስ ውረሱ። ሰሙንኩም ዝተባረኸ ይኹን። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ብርሃንኩም መመሊሱ ይድመቅ። ላኽባርኩም ብሰላም ኪዱ።